ሰላም ሰላም ዝኸበርኩምን ዝኸበርክንን ተኸታተልቲ ኤሪትሪያን ሜድያ ኔትወርክ፣ ከመይ ቀኒኹም? ካብዛ ህድእትን ሰላማዊትን ዝኾነት ሃገረ ኤርትራ ዝኸበረ ሰላምታና ብምቕዳም፣ ንሎሚ እውን ከም መቐጸልታ ናይቲ ኣብ ዝተፈላለዩ ማሕበራዊ፣ ቁጠባዊ፣ ፖለቲካውን ትሕዝቶታት ሒዝናልኩም ንመጽእ፣ ሎሚ እውን መቐጸልታ ናቱ ሒዝናልኩም መጺና ኣለና። ትዝክሩ እንተኾይንኩም፣ ቅድሚ ገለ ኣዋርሕ ኣብ ጽባቐን ስነ ጽባቐን ዝተኣሳሰር ትሕዝቶ ምስ መምህር ህይወት ገብረሚካኤል ዝገበርናዮ ዕላል ኣቕሪብናልኩም ምንባርና ዝዝከር እዩ። ኣብ ዝተፈላለዩ ኩርናዓት ዘለኹም ተኸታተልትና ድማ ኣብ ህይወት ዘለኩም ኣድናቖትን ኣብ ስራሓታ ዘለኩም ኣድናቖትን ገሊጽኩምልና ኣለኹም፣ በቲ ኩሉ ናይ መራኸቢታት ናይ ሓፋሽ ማለት እዩ። ብዙሓት ድማ እንታይ ኢልኩምና፣ ንህይወት ኣብቲ ስርሓ ጥራሕ ኣተኲርኩም፣ እቲ ዘጋጠማ ግፍዕታት ካብ ኢትዮጵያ ናብ ኤርትራ ሳንቲም ከይልዓለት ዝተሰጎጎትሉ እዋን ጥቕስ ኣቢላቶስ ስለምንታይ ኣስፍሕ ቢልኩም ዘይገለጽኩሞ ኢልኩም ብዙሓት ተኸታተልትና ኣብ ኩሉ ኩርናዓት ዓለም ዘለኹም ክተናኽፎ ቀኒኹም ኢኹም። ሎሚ ድማ ትርግታ ናትኩም ንምርካብ ዝኣክል ንህይወት ገብረሚካኤል ብቐጥታ ምሳኻትኩም ከነራኽባ መጺና ኣለና። ሎሚ እውን ከም መቐጸልታ ናይቲ ዝሓለፈ ኣብ ጽባቐ ጥራሕ ዘተኮርና፣ ሎሚ ድማ ኣብታ ዘጋጠመታ ናይ ምስጓግ ግፍዕታት ብስርዓት ወያነ፣ ብጭፍራ ወያነ ማለት እዩ፣ ኣብኡ ተኲርና ኢና ሰፊሕ ዕላል ከነካይድ። ብቐጥታ ከይንወሓልኩም ናብ መምህር ህይወት ገብረሚካኤል ከብለኩም ክቡራትና። ህይወት፣ ብቐዳምነት እንኳዕ ደሓን መጻኺ። እንኳዕ ደሓን ጸናሕኩም። እሞ ከምዚ ኣብ መእተዊ ገሊጽናዮ ዘለና፣ ሎሚ ብቐንዱ ኣብ ኢትዮጵያ ነዊሕ ዓመታት ኢኺ ትነብሪ ነይርኪ ቅድም። ደሓር ግን ጭፍራ ወያነ ብባርባራዊ ግፍዒ ካብ መደቀሲኺ ሰጒጉ፣ ከም ኩሎም ካልኦት እውን ኤርትራውያን ናብ ኤርትራ ዝመጻኺ ዜጋ ኢኺ። እሞ ኣብቲ ቀዳማይ እውን ትንክፍ ኣቢልክዮ ዝሓለፍኪ። እስከ መዓስ ኢኺ ናብ ኢትዮጵያ ከይድኪ ብመሰረቱ ክንጅምሮ፣ ደሓር እቲ ዘጋጠመ ኩነታት ድማ ክንመጾ ኢና። ናብ ኢትዮጵያ ብ72 እየ ከይደ፣ ብፈረንጂ ማለት እዩ። 72 ከይደ፣ መጀመርያ ኣዲስ ኣበባ ነይረ፣ ደሓር ድሬዳዋ ተመርዕየ ከይደ ማለት እዩ። ኣብኡ ከዓኒ በዚ ስራሕ እዚ ይሰርሕ ነይረ ስጋብ ሕጂ ማለት እዩ። ስጋዕ ዝስጎግ። ክሳብ ተሰጎግክሉ እዋን። ቅድሚ ናብቲ ምስጓግ ምምጻእና መምህር ህይወት ገብረሚካኤል፣ ካብቲ ኩሉ ትገብርዎ ዝነበርኩም ናጽነት ምስ ኮነ፣ ወያነ እውን ኣዲስ ኣበባ ብሓገዝ ህዝባዊ ግንባር ምስ ኣተወት፣ እቲ ንወያነ ትገብርዎ ዝነበርኩም ሓገዛት እንታይ ይመስል ነይሩ? መጀመርያ ክኣትዉ ከለዉ፣ ቅድሚ ምእታዎም ኣዲስ ኣበባ ወይ ካልእ ኢትዮጵያ ብወያነ ተታሒዙ ነይሩ። ንሕና ግን ን15 መዓልቲ ዝኸውን ኣብ ትሕቲ ደርጊ ነይርና። ደይተተሓዘ እዩ ነይሩ እቲ ምስራቕ ሃራርጌ ማለት እዩ። ሕጂ ደይተታሕዘ ስለ ዝነበረ ሬድዮ ናቱ ኣለዎ፣ ቴሌቪዥን ናቱ ኣለዎ፣ ሃራር ፍሉጥ እዩ። ብዝተፈላለየ ቋንቋታት ብሶማል፣ ብኦሮምኛ፣ ብኣደርኛ፣ ብኣምሕርኛ ኣብ ጥቓኹም ዘሎ ትግርኛ ተዛረባይ በልዎም ስለ ዝተባህለ መን እዩ ዝብል ዘሎ? ኣብቲ ሬድዮ ጣብያ ብደርጊ ስርዓት ማለት እዩ ኣትዉ ስለ ዝነበሩ ደለኩም ሒዝኩም ተበገሱ ኢሎሞም ነቲ ህዝቢ። ዳርጋ ብዙሓት ብምሉእ ምሉእ ጠፊኦም እዮም፣ ብፊት ንፊት እውን ጠፊኦም እዮም ማለት እዩ። ትግርኛ ተዛረብቲ ክልቲኦም እንኮላይ ትግራዎት ማለት እዩ። ንሕና ፍተሻ ተባሂሉ ሽዕኡ ልክዕ ምስ ኣተዉ ተታሒዙ ተባሂሉ በዓል ሳንድሪሽ ዝበሃል ኣሎ፣ ኮተን ዝበሃል ኣሎ፣ ፋብሪካታት፣ ሲሚንቶ ፋብሪካታት ተታሒዙ ንሰምዕ ማለት እዩ። ሬድዮ እንዳተዛረበት ኮላ በልዎም 24 ሰዓት ብዘይ ድቃስ በልዎም እዩ ዝበሃል ነይሩ። መዓት ቅስቀሳ እዩ ነይሩ። ንሕና ሽዕኡ ሓንቲ የመናዊት ነይራ፣ ሆዮ ትበሃል፣ ኣብኣ ተሓቢእና። ኣደይ እውን ምሳይ እያ ነይራ ማለት እዩ። ወዲ ሓወይ ነይሩ ሰሎሞን ምሳይ። ኣብታ የመናዊት ማንም ኣይኣትዉንን እዮም ኣብዚ፣ ኣነ ናይ ወፃኢ ዜጋ ስለ ዝኾንኩ ንዑ ናብዚ ኢላትና፣ ውፅእ ኢላ እያ ካብቲ ገዛና፣ ኣብኡ ተሓቢእና ማለት እዩ። እዚ ኩሉ ታዕታዕ ክግበር ከሎ ድሓር ኣትዮም እዩ ተባሂሉ፣ ኪዱ ገዛኹም ተባሂሉ ገዛና ከይድና። ጥቓ ገዛና እዩ፣ ቅርብ ዝበለ እዩ፣ 1 ኪሎ ሜተር ገለ ኸውን። ኣብ ገዛና ምስ ከድና ፍተሻ ሓደ ሰብ ከይወፅእ ተባሂሉ ብወያነ ማለት እዩ። እንዳቐስቀሱ ቴሌፎን ገለ መለ ሒዞም፣ እዛ ንእሽተይ መኪና ፒክኣፕ ትመስል ሒዞም፣ እዛ ዋዝ ሒዞም ነቲ ህዝቢ ካብ ገዝኡ ከይወፅእ ተባሂሉ ኩላ ተዓፅያ ኮፍ ኢላ። ፍተሻ ተጀሚሩ። ፍተሻ ምስ ተጀመረ ኣባና በፂሑ እቲ ፍተሻ ማለት እዩ። መጀመርያ ክኣትዉ ከለዉ ሓደ ሽዱሽተ እዮም ዝኾኑ፣ ኣዋልድ ክልተ ኣለውኦም። መዓት መራኸቢታት ኣብ እዝኖም ኣሎ፣ ኣብዚ ኢዶም ኣሎ፣ ተሸክሞ ቦምብታት ኣሎ። እቶም ወያነ? እቶም ወያነ ማለት እዩ። ንበይኑ ስለ ዝነበረ ካንሸሎና ንሕና ኣትዮም ምስ ኣተዉ ብትግርኛ ዘሪብናዮም። ኣደይ ነይራ ምሳይ፣ ዓባይ ሰበይቲ እያ። ሕጂ እዚ ነጋሲ ሓወይ ዝተሰውአ፣ ንኹሎም ነቲ ተጋዳላይ በዓል ነጋሲ ኢላ እያ ትጽውዖም። ሕጂ ኣደ ንብላ ኣቤት ገና እንዳመጹ ከለዉ በዓል ነጋሲ ክመጹ እዮም እሞ ሕጂ ምስ ነጋሲ ዝነበሩ ተጋደልቲ ክመጹ እዮም ክፍትሹ፣ እልል ከይትብሊ። ምኽንያቱ ይቕተል ስለ ዝነበረ እቲ ሰብ ፈሪሕና፣ እዚኣቶም ከዓ ምሳና ዝነበሩ ከምዚ ከይብሉና ኢልና ከይትዛረቢ ስቕ በሊ ንብላ። እንታይ ገደሰኒ ክዛረብ እየ ደቀይ መፂኦምለይ ትብለና ዓባይ እያ፣ ኣይትርድኣካን እያ። በጃኺ ኢልና ንልምና ኖኖ ክብል እየ ትብለና። እንዳ ተስማርያም ሰቋር ዝበሃሉ ነይሮም ሰብ ዓዲ ዃላ፣ ፊት ንፊት ንዓቢ ካንሸሎ ኣብኡ እያ ትውዕል። ትግርኛ ትዛረብ ስለ ዝኾነት እታ ሰበይቱ ንዕኡ ምኸርዋ ንብሎም። ስቕ በሊ ኢሎም ይብልዋ ማለት እዩ። ነደይ ሕራይ ደሓን እንታይ ክረክብ ኢላ ስቕ ትብል። ይኣትዉ ሕጂ እዞም ወያነ ማለት እዩ። ገዛና ምስ ኣተዉ ብትግርኛ ነዛርቦም። ብትግርኛ ምስ ኣዛረብናዮም ኢትዮጵያውያን ዲኹም ኤርትራውያን ንብሉና፣ ኤርትራውያን ኢና ንብሎም። መኣስ መጺኹም? ቀደም ኢና መጺና ንሕና፣ ብ72 ናብዚ መጺና። ብረት ኣለኩም ዶ? ምንም የብልናን ንሕና። ምኽንያቱ ኤርትራውያን ኢና ብጣዕሚ፣ ማለትሲ ብረት እሞ እንታይ ክንገብር ኢና? መን እሞ ክህበና? ብረት ከኣ እንታይ ክገብረልና ክንሕዝ? ንሕና ሰሪሕና ኢና። ሰብኣየይ ከምዚ እዩ፣ እንዳ ፈለኛሞ ይሰርሕ። ኣነም ከኣ መሻጢት እየ እብሎም ማለት እዩ። ደሓር ብጣዕሚ ነቒጾም ስለ ዝነበሩ ምግቢ ነቕርብ፣ ይሰምዑኒ እዮም ዘለዉ ሕጂ ኩሎም። ምግቢ ነቕርብ፣ ኮካ ኣቕርብ ካብ ፍሪጅ እንዳወፀ፣ ፀብሒ ተወዲኡ እንደገና ጠስሚ እንዳለኺና በርበረ ጌርና ንቦም ማለት እዩ። እቲ ገዛ ዓፂናዮ ኢና። በብቑሩብ እንዳኣተዉ እቶም ፍርቆም ደገ ሕልዉ፣ እቶም ፍርቆም ኣትዉ። ዋላ ሓደ ሰብ ቁሊሕ ድብሎም ስኢኖም ማለት እዩ። ተጋሩ እሞ ፈፂሞም ቁሊሕ ኣይብልዎም እዮም ነይሮም። ንዕኦም የሳድድዎም እዮም ነይሮም ምስቶም ካልእ ህዝቢ ኮይኖም። ሕጂ ሕንትኽትኽ ኣትይዎ ስለ ዝነበረ እቲ ዓዲ ምዝራፍ ነይሩ፣ ምቕታል ነይሩ፣ ኣብያተ መሳርሒ ናይ መንግስቲ ይዝረፍ ነይሩ። እቶም ብዓሰብ ብጅቡቲ እንዳኣተዉ ወታደር ከም ሽሙ ዝጠፍኦ ንህቢ ሕርካም ይሸጥዎ ነይሮም። ነቲ ቦምብታት፣ ኩሉ ነቲ ናይ ኤርፎርስ ዝነበረ ሸሓኒታት ኣውፂኦም ይሸጡ ነይሮም። ብመኪና እንዳኸዱ፣ በዚ ዓበይቲ መኪና ናይ ሶቪየት ሕብረት እንዳኸዱ ይሸጥዎ ነይሮም። ከምኡታት በቃ እንታይ ሽሙ ዝወፀ እዩ። ሓደ ሕጂ ፖሊስ ነይሩ ኣብቲ ላዕሊ፣ ናይ ፖሊስ ኣዛዚ ነይሩ በቲ ልዕሊ ገዛና። መታወኒ ናይ መጎጎ ከይተረፈት እቲ ገዛ ተዘሪፉ። እሱ ተሓቢኡ ከይዱ ወደ። ኩላ ሒዘ እያ። ቴሌቪዥን ትሕዝ፣ ቴሌቪዥን ሒዛ ትኸይድ፣ መኾስ ሒዛ ትኸይድ፣ መኾስ ሒዛ ትኸይድ፣ ዓራት ሒዛ ትኸይድ፣ ዓራት ሒዛ ትኸይድ። መዓት ድራማ እዩ ነይሩ ሽዑ። ኣምላኽ እዩ ምፅእና። ልክ ኣብታ ፀሓይ ምዕራባ እያ በቃ መፂኦም ማለት እዩ። ሽዑ ፅቡቕ እዮም ሰሪሖምልና ማለት። ንሕና እቲ ኣቱ ንፈልጦ ስለ ዝነበርና፣ ንከታተል ስለ ዝነበርና፣ እቲ ዜና እንድሕሪ ኣትዮም ንድሕን ምዃንና፣ ምስኦም ከዓ ኣሕዋትና ከም ዘለዉ ፅቡቅ ጌርና ኢና ንፈልጥ ኤርትራውያን። ሽዑ እቲ ፈለማ እዋናት ናጽነት ክኣትዉ ከለዉ እዩ። ዋላ ቅድሚ ክኣትዉ ከለዉ እዩ ድራማ ተፈጢሩ። ቅድሚኡ ግን ክኣትዉ ጥራሕ ኢና ጸሎት ንገብር ነርና። ንሕናሲ ህይወትናሲ በቃ ኣብታ ናይ መወዳእታ እያ በጺሕና። ብዙሓት ከዓ ዝተጨውዩ ኣለዉ። ድሓር በዓል በረኸት ዝበሃሉ ሕጂ ብሃራር እንዳ ላውንድሪ ዝነበሮ ሽዑ ተቐቲሉ። እሱ ከማን ዝዝክሮ ማለት እዩ። ብዙሕ ረሲዐዮም እምበር ብዙሓት ተቐቲሎም እዮም ሽዑ ብደደር፣ ብበደኖ፣ ብዓስበ ተፈሪ፣ ብኩሉ ብሃራር እንዳ ጠፊኦም እዮም እቶም ኤርትራውያን ተጋሩን ሽዑ ማለት እዩ። እቶ ሲቪል ምስኦም ዝነበረ ብዙሕ ዓመት ማለት እዩ። ድሓር ይበልዑ፣ ብዙሕ ግዜ ይጸንሑ ባና፣ ሓደ 20 ደቂቕ ይወስደሎም ክበልዑ ገለ ክብሉ። ሕጂ እቶም ጎረባብቲ ከዓ ቅልቅል ዝብሉ መሊሾም እትው ይብሉ። እቱ እንታይ ክገብሩ ጸኒሖም ኣብ ገዛኹም ይብሉና ምስ ወፁ ማለት እዩ። እቲ ካልኣይ ምስ ኣተዉ ንዓና ዳ ይኣምኑናን እዮም እኮ። ዋላ ፍርናሽ እንዳኸፈቱ ካራ ገይሮም ነቲ ፍርናሽ ፈቲሾሞ ንብሎም ክንሓብእ ማለት እዩ። ከምኡ ንብሎም ይውዳእ እቲ ፈተሻ። ምስ ተወደአ በይኖም በቲ ሽኒሌ ዝበሃል ቦታ ኣሎ፣ ኣብኡ ኣብ ድንኳናት እዮም፣ ኣብ ቴንዳታት እዮም ሰፊሮም ነይሮም። ኣይኣተውን ከተማ። እቶም ተጋሩ ምስኦም እዮም ሸንደደ ድብሉ። ናይ ቀበሌ ሓለፍቲ ነይሮም፣ ናይ ኣብዮት ጥበቃ ሓለፍቲ ነይሮም። ተጋሩ ኤርትራዊ ዘእትዎ የብሉን እንድዩ። ድሓር እሳቶም ነቲ ህዝቢ ኣኪቦም ንዕኡ እዮም ዝጎዮ ነይሮም። እንዳተፃረፉ ብእምኒ ብገለ ሸንደደ እዮም ድብልዎም ነይሮም። እንታይ ንግበር ንብል ንሕና፣ ህይወትና ተሪፋ እንድያ እወ ተሓቢእና ምግቢ ነብፅሓሎም ንብል ኤርትራውያን። እዞም ድብለካ ዘለኹ ሕጂ እንዳ ተስማርያም ሰቋር ካንሸሎኦም ዓብዩ ንበይኑ። ካልኦት እውን ኣተሓባቢርና ገንዘብ ሓቢእና ኣዋፂእና ደርሁት ንገዝእ፣ እንጀራ እስንከት፣ ኮኳ ተሓዝ፣ ብዓረብያ ብኻራሳ ሰብ ከይርእየና ከተን ዝበሃል ኣሎ በቲ ገብሬ ማሕበር ዝበሃል። ብኡ ኣነ ስራሐ እተን ጉዱሳት ኤርትራውያን ሒዘንኦ ከዳ። እዘን ሕጂ ክስዕስዓ ዝጸናሑ ቆልዑ ኣብዚ ወደይ ኣቀባብላ ሰበይቱላ። እወ ሕጂ እሱ ብዙሕ ሰብ ስለ ዝፈልጦ እምኒ ክግልብጥ እዩ ዝውዕል። ተስፋ ማርያም ገልባጫት መካይን ኣለዎ። ለይቲ ወፂኡ ለይቲ እዩ ዝኣቱ። ሕጂ ንሳተን እንዳ ተስፋ ማርያም ተሰሪሑ ተሓቢኡ ምስ ተሰርሐ እንቋቑሖ ንበይኑ በዚ መልወሲ ጻዕዳ ብኡ መሊኡ እቲ ጸብሒ። እቲ ዓበ መልወሲ ንወያነ ክንወስደሎም ሽንሌ ዝበሃል ቦታ ብዓረብያ ተኸዲኑ ኣብቲ ካንሸሎ ኣትያ እታ ዓረብያ ኣብኡ ኣትዩ ክልተ ኤርትራውያን ኮይነን በቲ ወሰን ወሰን ገበሬ ማሕበር ጌደን ኣብፂሖናሎም ኣብቲ ሽንሌ ዝበሃል ቦታ። ተጋሩ ከይከዱ ከለዉ ማለት ኤርትራውያን ጥራሕ። ኤርትራውያን ኢሎም በቃ በኽዮም ሽዑ ተጋሩ ደኣ ደይመፁ ኢሎም። ድሓር በሊዖም ሰትዮም ገለ ኢሎም ከም ብዘመድ ኮና ምስኦም እንዳተሓባእና ንራኸብ ገለ። ሕጂ ብዕሊ በቃ ስለ ዝኣተዉ ጨረታ ገለ መለ ክግበር ከሎ ናይ ትግራይ ምቁቋም ተባሂሉ ኣብ ፈረንሳይ ስቱድዮ ዝበሃል ኣሎ፣ ኣብኡ ተኣኪቡ እቲ ህዝቢ። ተጋሩ ከይመፁ ዝበዝሑ ኤርትራውያን ሙሉእ መዓልቲ ጨረታ ክገብሩ ውዒሎም ማለት እዩ፣ ገንዘብ ከዋፅኡ ኩሎም ንወያነ። ድሓር ኣኪቡ እቲ ናይ ወያነ ሓላፊ ስዩም ድዩ ገለ በሃል፣ ስዩም ሸሪፎ እዮም እቶም እንዳ ፀጥታ ዝነበሩ ምሳና ኣብኡ በቃ ንቕበሎም ከም ኣሕዋትና ዝርኤናዮም ናቶም ሓለፍቲ። እንታይ ጌርኩም ተጋሩ ኢልዎም። እንታይ ጌርኩም? ናይ ኤርትራውያን እኮ እዮም ስጋዕ ሕጂ ሙሉእ መዓልቲ ጨረታ ከዋፅኡ ዝወዓሉ፣ እዚ ክንዲ ዝሽሓት ኣማኢት ኣሽሓት ይብሎም ማለት እዩ። በቲ ሽዑ ሰዓት ነይሮም ከዓ ኤርትራውያን ኣትዮም ነይሮም ሽዑ ምሳና ማለት እዩ። ይነግሩናን እዮም ኤርትራውያን ኢና ኢሎም እምበሪ ምስኦም ኣለዉ ኮማንዶ ብበደኖ ዝኣተዉ ብገለ ዝኣተዉስ መሊኦም ኣለዉ። ድሓር ኢና ፈሊጥናዮም። ከምኡ ኢልዎም ድሓር እዮም ቀስ እንዳሉ ቀስ እንዳሉ ቀስ እንዳሉ እዮም እቲ ንወያነ ክሕግዝዎ ጀሚሮም እምበር መጀመርያ ኣብ ሙሉእ ኢትዮጵያ ኤርትራውያን እዮም ዝሕግዝዎም ነይሮም። ዋላ እቶም ትግራዎት ንባዕሎም ኣይሕግዝዋን እዮም። ኣይሕግዙ ፈፂሞም። ይጎይዎም ነይሮም። ይሰምዑን እኮ እዮም ዘለዉ ሕጂ ኩሉ ምሳይ ዝነበረ ሰምዓኒ ኣሎ ኤርትራዊ፣ ምሳይ ዝነበሩ ተጋሩ ይሰምዑና ኣለዉ። በቃ ልክዕ ከም እንታይ ሽሙ እዮም ዝርእዎም ነይሮም፣ ከም ገለ እዮም ዝርእዎም ነይሮም። ንሕና ግን ክንቅተል እንዲና ደሊና፣ እንተወሓደ እንተወሓደ ተዓጢቖም ኣለዉ ኣሕዋትና ከድሕኑና ክእሉ እዮም፣ ኣብኡ ኢድና ክንህብ ንኽእል ኢና ዝብል ሰልፍ ኮንፊደንስ ስለ ዝነበረና ምስኦም ንሕና ንተሓጋገዝ ነርና። ምክንያቱ ልክዕ ከማና ኮይኖም ስለ ዝቐረቡ ሓደ እዮም ስለ ንብል ዋላ ትረዲኦም ዋላ ተቓልሶም ገሊኡሲ ንከታተሉ ስለ ዝነበርናስ ብሓደ እዮም እቶም ምስ ናትና ዝነበረ ኩነታት ማለት እዩ። በዚ ኩነታት እዚ ኢና ክንሕግዞም ጀሚርና። ኤርትራ ጥራሕ በቃ ናፃ ትውፃእ ንብል ብልብና ንራኸብ፣ ብዓይንና ንዘራረብ፣ እንተተራኸብና ከዓ ቀስ ኢልና ንዘራረብ። ከምኡ ኢና ኣሕሊፍናዮ እቲ መዋእል ማለት እዩ። ገና ከይኣተዉ ከለዉ በዚ ከምዚ ምክንያት እዩ። ድሓር እታ መጀመርያ በቃ መለስ ዜናዊ ሰዓት 8 ኤርትራ ኢትዮጵያን ወረረች ኢሉ ኣፉ ምስ ከፈተ ስቲል ስጋብ ሕጂ ተዓፅወት እንተ ኣፉ ኣብ እዝኒ ኣሎ። ልክዕ ሕጂ መስለኒ ዘሎ ከምኡ ክብል ከሎ ትኽ ኢሉ ሽዑ ኣባና ምዃኑ እቲ ታርጌት ትፈልጥ ነይረ። ንሻዕብያ እሞ በየን ከረኻኽብሎም ኣይክእሉን እዮም። ከምኦም ተዓጢቖም ኣለዉ ሓውሳቶም ንዕኦም ፈልጥዋ እዮም እታ ስሪኦም። ግን ናባና ናብቲ ህዝቢ ምዃኑ ፈሊጥና ነርና። እቶም ሓደ ሓደ ሰባት ንከታተል ዝነበርና ጎራህ ከዓ እቲ ኤርትራዊ በቃ እቲ ንዓኻ ምንፃል የብልሓካ እዩ፣ እቲ ዝዛረብዎ ዘረባታት የብልሓካ እዩ። ኩሉ በሊሕ ኢኻ ትኸውን፣ ዋላ ደቅና በላሕቲ እዮም ዝኾኑ። ስለዚ ብኸምኡ ኢና ኣሕሊፍናዮ ማለት እዩ። ደቅና ሰዓት 6 ድምፂ ሓፋሽ ንሰምዕ ኣብ መደቀሲ ኮና እንዳተጎያዩ ኣጋጣሚ እንድሕሪ ኣትዮም ንግሆ ኣጥፍእ ነብላ ከይሰምዑ። እቶም ተጋሩ ከይሰምዑ። ቀደም ዋላ ናይ ህዝባዊ ግንባር ሬድዮ ክንሰምዕ ከለና ብዛዕባ እቶም ቆልዑ እንዲ ሕጂ ዝብለካ ዘለኹ በላሕቲ እዮም ዝኾኑ። ሕጂ ቀስ ኢሎም ትምህርቲ ቤት ምስ ከዱ ኣብ ትምህርቲ ኩሉ ግዜ እዩ ዝለዓል ስለ ናይ ኤርትራ ማለት እዩ። ዝነበረ ውግእ እቶም ተማሃሮ ናይ ሂስትሪ መምህራን ገለ መለታት ሕልዕልዎ ስለ ዝኾኑ ቀስ ኢሎም መፂኦም ማማ ሰብ እንድሕር ዘየሎ ኮይኑ ሕጂ ፍቲ ናትና ስራሕ በይነይ ክኸውን ከለኹ ማማ ዛሬ ስለ ኤርትራ እንደዚ ተባለልሽ ቲቸር እንደዛ ኣለ ሰብ ከይሰምዖም ከምዚ ከምዚ ኢሎም ይርእዩ። ዋላ ደቂ 5 ዓመት ንሕና ከዓ ንብሎም ኤርትራውያን ኢና ንሕና ኣሕዋትና ዋጉ እዮም ዘለዉ። ክንርሸን ንኽእል ክንእሰር ንኽእል ኩሉ ግዜ ከምኡ ስለ ዘሎ ረፉዓት ከይትኾኑ ተምሃሩ። ክነፍዑ መዓት እዮም ትኾኑ። ፍቕሪ ሃገሮም ከዓ ትምህርዎም። ከም ስድራና ከዓ ከምዚ ዜና ሰሚዖም ገለ ከይትብሉ እወ ከይትብሉ ደሓር ረፉዓት ከይትኾኑ ኣብዚ ሓፃ ከይትኾኑ ሆምለስ ኢኹም ትኾኑ እንድሕራ ንሕና ሜትና ተተማሂርኩም ግን ተዋሃደ ተዋሃደ ነብስኹም ክትክእሉ ትኽእሉ ኢኹም ስለ ንብሎም ብጣዕሚ ስለ ኤርትራ ክዝረብ ከሎ ሙሉእ ለይቲ እዩ ዝዛረብ በቃ ዝብል በቃ እቲ ወያነ ናይ ወያነ ምስ ተላዕለ ማለት እዩ። ሕጂ ወዲ ምስግና እዚ በኽሪ ወዱ እዚ ምስግና ዝበልካኒ በኹሪ ወዲ ነይሩ፣ ወዲ 12 ዓመት ድገለ ነይሩ ኣይ ነው ብሩኽ። ልክዕ እቲ ውግእ ምስ ተላዕለ ብዛዕባ ኤርትራ ጥራሕ እዩ 20 30 ደቂቕ ዝዛረብ ማለት እዩ። በቃ ሕማቕ ነገር ጥራሕ ርብሽ ደብለካ። ልክዕ ሰዓት 8 ዜና ክመፅእ ከሎ ኣጥፍኣቱ ብሩኽ እኮ እዩ ወዲ ምስግና። ሕጂ እታ ሰራሕተኛ፣ ክልተ ሰራሕተኛ ነይረንኦ፣ ኣምሓሮን ኦሮሞን እዮም። መን ይሄ ታጠፈው ኣለ ቴሌቪዥኑ እርኩስ እብሎ ነቲ ቆልዓ ማለት እዩ። ተወና ይሄ ኤርትራ ኤርትራ የሚለው ይለቅና ያኔ ታበሪዋለሽ። ቆልዓ ወዲ 12 ዓመት እኮ እዩ፣ ካናዳ ኣሎ ሕጂ። እወ በኹሪ ወዱ ማለት እዩ። ስጋዕ ከምኡ እዮም ዝኾኑ እቶም ቆልዑ። በቃ ንሕና ስለ ንርበሽ ይርበሹ ካሳቶም። ኣብ ዘረባ ድቃስ ትበሃል ነገርሲ የላን ነይራ ማለት እዩ። ኣብ ዘረባኺ ናጽነት ኮይኑ ንጭፍራ ወያነ ካብቶም ብፊተ መሪሕ ዝሓገዝኩሞ ዘማሞቅኩሞ ኩሉ ሓገዛት ትገብርሉ ዝነበርኩም፣ ኣብ ምርጫታት እውን ከም ትዕወት ትገብርዎ ዝነበርኩም እዮም። ኣብ 98 ግን ወያነ ብዝወልዖ ኲናት ኣብ መንጎ ክልተ ህዝብታት ብዝተፈጥረ ረጽሚ ቅድም ቀዳድም ኣብ ኢትዮጵያ ዝነበርኩም ኤርትራውያን ግዳይ ኮንኩም፣ ሳንቲም ከይልዓልኩም፣ 20 ዓመት፣ 10 ዓመት፣ 30 ዓመት ዘጥረኹሞ ንብረትኩም ከይልዓልኩም ክስጎጉ ተፈሪድኩም። ልክዕ ክስጎጉ ዝተቐሰብክላ እዋን ሰዓት ክንደይ ነይራ? መዓስ? እታ ህሞት ከመይ ነይራ? ልክዕ ምስቶም ቀዳሞት ሽመይ ኣሎነ። ህይወት ገብረ ሚካኤል እዩ ሽመይ ኣነ። እቲ ትካለይ ግን ብዙሕ ዓመት በቲ ትሬድማርከይ ስለ ዝተጸዋዕኩ፣ እቲ ዝበዝሕ ርሕቕ ዝበለ ሰብ በልማዝ እዩ ዝፈልጠኒ። ሕጂ ህይወት ኢሉ መጺኡ ምስ ሰኣኑኒ ንበዓል ምስግና ነቶም ቀዳሞት ሒዞም መጺኦም ማለት እዩ። ድሓር ዘመደይ ኣላ ወዘነሽ ትበሃል፣ ለይቲ ትመጽእ ንግሆ ህይወት ትብለኒ። ምስታ ዘይትንዋይ ኣብታ ትሕቲ ኣላ ሽምኪ። ኣበይ ኣላ ምስ በሉና ኣይንፈልጣን ኢና ኢልናዮም። ኣብኡ ወፂእ ከለኺ ትብለኒ፣ ተዳለዊ ትብለኒ። ሽዕኡ በቃ ኣነ ከም ድኸይድ በቃ ፈሊጠ ማለት እዩ። ረቡዕ ይእክቡና ድሕሪኦም ማለት እዩ። ሰብ ምስ ከዱ ረቡዕ ይእክቡና ኣብ ማዘጋጃ ቤት፣ ንኩልና ኤርትራውያን ኣብ ማዘጋጃ ቤት ንእከብ ረቡዕ መዓልቲ። ኣይ ቲንክ 28 ሰነ መስለኒ። ድሓር ረቡዕ ምስ ተኣከብና ካብ ባድመ ይውፃእ ዶ ኣይውፃእ ሻዕብያ ብሉና። እታ ባድመ ከማን ኣይንፈልጣን ኢና ንሕና። ህዋ ስቕ እቲ ሰብ ኣብዛ ትሕቲ ሶድያ ክኣቱ ቁሩብ ተሪፍዎ እቲ ህዝቢ ባኒ ደልዩ ዝመፀ ድኻ ህዝቢ እዩ። ብዙሕ ዓመት ከዓ ዝገበረ ይውፃእ ዶ ኣይውፃእ ብዙሓት ኢና ተኣኪብና ነርና፣ ካብ 1000 ንላዕሊ ንኸውን። ስቕ ሓደ ዓቢ ሰብኣይ በዓል መንደፈራ ነይሮም፣ ኣቦ ዮሃንስ ዝበሃሉ ሓኪም ናይ ኮተን እዮም ነይሮም። ጥሮታ ወፂኦም ዓቢ ሰብ እዮም። ኢዶም ኣውፂኦም ስምዑ ብልዎም፣ እዚ ዘሎ ህዝቢ ተሸባሽቦ ዘለኹም ኣብ ትሕቲ ሶድያ ቁሩብ ተሪፍዎ ክኣቱ ባኒ ደልዩ ዝመፀ ክንደይ ዓመት እዩ? ኣነ ንርእሰይ ኣብዚ 60 ዓመተ እዩ ኣብዚ ዓዲ። እዚ ዘለኹሞ ተኣኪብኩምሉ ዘለኹም ማዘጋጃ ቤት ዘይኮነሲ ሲኔማ ቤት ነይሩ። ሽዑ መፅየ፣ ብጣልያን ግዜ መፅየ። እዚ ህዝቢ እዚ ንሕና ንስኹም ብሓንሳእ መፂኹም ሻዕብያ ኣይንፈልጦ፣ ንዓኹም ኣይንፈልጠኩም። መን ይኹን ገበነኛ ንፈልጦ ነገር የለን። ውፃእ ንብሎ ከልቢ ይኮነን እዩ። እንታይ ዓቕሚ ኣለና እሞ ንሕና እዚ ትገብሮ ዘለኹም ምጉብዕባዕ ይብልዎም ማለት እዩ። ዋላ ሓንቲ ማለት ምጉብዕባዕ እዩ ይብልዎም ማለት እዩ። ተናዲዶም እቶም ሰብኣይ ኣታ ኢሎም ዓቢ ሰብኣይ እዮም። ኩሉ ሙሉእ ድሬዳዋ ዝፈልጦም እቶም ሰብኣይ ብወረጃነቶም ብሕክምናኦም ንገለን ኣታ እንዳሉ ነዚ ሰብኣይ በቃ እናተስ ገለመለ ኣታ ሻዕብያ ገለመለ ኢሎም ይፃረፍዎ። ይብተን ተኣኺባ ምስ ተበተነ ነዚ ሰብኣይ ኣነ ወፂአ ብድሕሪኡ ነይረ እሲ ትንክፍ ኣብሎ ኣይትዛረብ ኢለ ማለት እዩ። ከይኣስርዎ ኢለ ከም ኣቦ እዩ ንዓይ ትንክፍ ተበልኮ ግደፍና ካስኺ ኣብቲ ማይክሮፎን እኮ ሒዞም ኣለዉ። ሓዮ ግደፍና ካስኺ ብሉኒ ማለት እዩ። ኩሎም ሕጂ ርእዩኒ ማለት እዩ። ድሓር ኣውፂኤ ብታክሲ ሰበይቱ ኮላ ንዑ ጥራሕ ብታክሲ ኮንትራት ገዛ ውሰድዎ ብሎም ከምዚ ደህደምክዎ መሲሉኒ ማለት እዩ። ረቡዕ ነይሩ። ረቡዕ ሓሙስ ከተውግዚኹም ተሰለፉ ብሉና። ብኡ ትብተን ማለት ተኣኺባ ስሎጋን ክፀሓፍ እዩ። ክስቶ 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 ኢሎም መርፁ። ሓደ ዘርኢ ዝግዲ ገለ ዝበሃል ነይሩ ኮሎኔል። እዚ ሻዕብያ ንኢሳያስ ከም መሰሎኒ ጭሕሙ ከምዚ ገይሩ ዘዕቢ ገለመለ ኣነ ኣብኡ ኣይከይድን እየ፣ ኣብዚኣ ቅተሉኒ ብሎም ማለት እዩ። ክልተ ኤርትራውያን ድዮም ሰለስተ ረኽቡ ካብቲ ኩሉ ህዝቢ። ደሓር ሽዑ ከምኡ ምስ በሉ ንሕና ወፂእና ንኸይድ። እንታይ ኢና ክንገብር? ክንሰኣል ክንውዕል ኢና ኣኼባ ኢልና ኮፍ ኢልና ንሓድር ሽዑኡ ማለት እዩ። ኮፍ ኢልና ምስ ሓደርና ልክዕ ሰዓት 2 ናይ ለይቲ ኣነ እሰር ማለት እዩ። 2 ናይ ለይቲ ለይቲ እዚ ዓብ ወደይ ገዛ ኣለዎ ብኡ ኣብኡ እዩ ድሓድር ገዛ ስለ ዘለዎ ቀትሪ ጥራሕ እዩ ድመፀና ሰርሕ ታክሲ ኣላቶ። እቲ ንእሽተይ ወደይ፣ ንእሽተይ ወዲ 13 ዓመት እዩ፣ ኢንጂነር ናሆም ሕጂ ዘሎ ማለት እዩ። ኣነ ለይቲ እሰር ኳሕኲሐ ነተን መደቀሲየይ ውሽጢ እዩ፣ እተን ሰራሕተኛታት ኣብቲ ሳሎን እየን እንዳሓድራ። እንዳበኸያ ሰሚዐን ስለ ዝነበራ ኣምሓሩ እንድየን፣ ኣምሓሩ ኦሮሞ እየን። እትየ በቃ ትድለይ ኣለኺ ብላኒ። እሳ ጥራሕ ሪኣትኒ፣ ንእሽተይ ከልቢ ነይራትኒ፣ ቺፕሊሊ ትበሃል። እሳ ጥራሕ ሪኣትኒ፣ እሰን እንዳበኸያ ፌነን እየናኒ። ብጃማ ኣፍሪካን ድረስ ተኸዲነ እየ ነይረ። ኣብቲ ቀዳማይ ካልኣይ መደበር ኸይድ ማለት እዩ። በታ ብጃማኺ ጥራይ ወፂኺ? በታ ብጃማ። ሕጂ ንበዓል ቤተይ ድውል ኣቢለ ቴሌፎን፣ ልክ ኣብቲ ኣፍ ደገ እያ ዘላ እቲ ቴሌፎን፣ ኣብቲ ጥቓ ማዕጾ። ንዓኣ ክድውል ከለኹ፣ "ወስዱኒ ኣለዉ መሓሪ" ንዓ ክብሎ ከለኹ፣ የግድፉኒ እቲ ቴሌፎን ካብ ኢደይ። ኣግዲፎም ዓጽዎ ማለት እዩ። በዓል ቤተይ ቀልጢፉ መጽእ፣ መፍትሕ ሒዘ እየ ኸይደ። ሰራሕተኛ ጥራሕ እየን ዘለዋ፣ ህፃን እዩ እቲ ቆልዓ። ድሓር እቲ መፍትሕ ካብ ጣብያ በለኒ ማለት እዩ። ኣብኡ ህቡ ማለት እዩ። ድሓር ሰይቲ ዳኘው ትበሃል ኣላ፣ ኤደን ንእሽተይ እያ እሳ፣ ስቴሽነሪ ዘለዎ ዳኘው፣ ኢትዮጵያዊ እዩ። እታ ሰበይቱ እያ ኤርትራዊት፣ ጓል ዓሰብ እያ እታ ሰበይቱ። ቆልዓ እሱ ይነበረኒ፣ ቆልዓ እንዳጥበወት ሒዞም ኣመፁ። እንዳጥበወት ቆልዓ? ህፃን ቆልዓ እንዳጥበወት። ሕጂ ሓደ መሃራይ ነይሩ ፖሊስ እንዴ፣ "አንቺ ማመጣሽ?" ኣብቲ ጥቓ ፖሊስ እዩ ትገዝኦም። "አንቺ ማመጣሽ፣ አመጡሽ፣ ምን አይነት ስራ ፈት ናቸው እነዚህ?" ኢሉ በቃ ሓርቕ ማለት እዩ። ዓይኑ ደም መስል ኣምሓራይ እዩ ነይሩ እሱ። ትኣቱ እንዳጠወት፣ ሓንቲ ኸዓ ቆልዓ 3 ዓመት ሒዛ ደመቁ ትበሃል። ሕጂ ኣብዚ ናይ ሕግታት ዩኒቨርሲቲ ምስ በዓል ዶክተር ብስራት ኣላ፣ ጸሓፊት ኣብኡ። ቆልዓ 3 ዓመት ሒዛ ኸዓ እሳ ትመጽእ መሊሳ። ቆልዓ 3 ዓመት። ሓደ ነይሩ ክንዳኻ ድኸውን ወዲ ብጣዕሚ የሳቕይዎ ነይሮም። I don't know ኣበይ ከም ደእተውዎ ኣይፍለጥን። ኤርትራዊ ጋሻ እዩ፣ ጽቡቕ ኣከዳድንኡ ገሊኡ በይኑ ፈልዮም ኮፍ ኣቢሎሞ። ሓንቲ ከዓኒ ክዳን እንዳሓጸበት ኮላ ኮበርታ ልክዕ ሰዓት 6 ትበርህ ትበሃል ሰይቲ ኣሕፈሮም። ኣብኡ ተመሪዓ ዝወለደት ማለት እዩ፣ ሰሰወይ ዓዳ። ንዓኣ ኸዓ ክዳን እንዳሓጸበት ኮላ ነቲ ክዳና እንዳጸመቖት ብጥሉሉ በቃ ኣብዚ ጠልቂዩ ኮበርታ እንዳረገጸት ኮላ የምጽዋ ማለት እዩ ናባና። ኣርባዕቴና መኪና መጽያ ኣብቲ መምርያ ዝበሃል ኣሎ፣ ኣብኡ ድንኳን ተተኺሉ፣ ኮፍ መበሊ የለ፣ ገለ የለ፣ ሂላዩ ኣብኡ እኩብ መዓት ኤርትራዊ ተኣኪቡ ጸንሓና ማለት እዩ። ምስ ወግሐ ልክዕ ሰዓት 8 ንእንዳቦይ ተስፋ፣ እንዳ ተስፋ ማርያም ከይዱ ወደይ ዮናስ ህይወት ወሲዶማ። ለይቲ ትስእ መኪና ስለ ዝዝውር ብርሑቕ ክወስድኒ ከለዉ ርኢ ነይሩ። እንዳ ተስፋ ማርያም ከይዱ ህይወት ወሲዶማ ኢሉ፣ ወሲዶማ እወ ይብሉ ማለት እዩ። እሱ ከይድሉ ነይሩ ስራሕ። ኣብ መገዲ ኻኑ ሕዝዎ ምስ መኪንኡ። ነቲ ወዲ? ነቲ ወዲ ህይወ። መኪንኡ መሓዛይ ኣላ ቶታል ዘለዋ ሮማን ብዙነ ትበሃል። ኣብታ ጥቓ ቶታል ስለ ዝሓዝዎ መፍትሕ ናይ መኪና ኣብኣ ጠጠው ኣቢሉ መፍትሕ ይህባ። ቀዳማይ መደበር ከዓ ኣብኡ ኣሎ፣ ንዑ ከዓ ኣብኡ ኣስርዎ ማለት እዩ። ጽንሕ ኢሎም ኣብቲ ንዘለኽዎ ኣምጽዎ። ኣብ ሓደ እዮም ድእክቡኻ ነይሮም። ኣብኡ እከብ እንታይ እዮም ክብሉና፣ እንታይ ኢና ጌርና ኢና ንብል ዝነግረካ ሰብ የለን። እንታይ እዩ ብከመይ እዩ ዝብል ምእታው ጥራሕ እንዳምጻእኻ። ቆልዓ ሰበይቲ ካብ ቤተ ክርስቲያን ነዛ ዘይተቦ ዮሃንስ ዝብለካ እቶም እተዛረቡ ሰብኣይ ካብ ቤተ ክርስቲያን ክትመጽእ ኮላ ደድሕሪኣ መጽእ ኣብቲ ገዝኦም። ኩሉ ክንከይድሲ ወዲኦም እንድዮም። ልኡል ገብረ ማርያም አንቺ ነሽ ይብላ። እወ። ምን ፈለግክ ትብሎ። ነይ ትፈለጊያለሽ። ቆያ ልብሰይ ልቀይር ከቤተ ክርስቲያን እኮ ነው መመጣ ያለሁኝ ትብሎ። ደፋርያ። ደድሕሪኣ ክኣቱ እቲ መደቀሲ። ክዳና ዙርያ ተኸዲና ቤተ ክርስቲያን እያ ኣርፊዳ ክትቅይር። ዋ ውጣ እንጂ ትብሎ ማለት እዩ። እዞም ሰብኣይ ከዓ ውፅእ ኢሎም ነይሮም ስፖርት ክገብሩ ማለት እዩ። እቶም ሓኪም ሰብኣያ ማለት እዩ። ክዳና ቀይራ ንዓ ከዓ ሒዞም ኣመፁ። ኣደይ ሃና ትበሃል፣ ሰይቲ ብርሃን ፍጠረሉ ትበሃል፣ ዓበይቲ ሰባት ምድሪ ባቡር ዝሰርሑ ዝነበሩ መዋእሎም። ንዓ ከዓ ምስ ሰበይቱ ከዓ ካብ ቤተ ክርስቲያን ሒዞም መፁ። እክብ ኣብሎ ናብኡ ክልተ ከዓ ቅሽሽቲ ካህናት ኣምፁልና፣ ናይ ካቶሊክ ቅሽሽቲ ፓስተራት፣ ድኻ ድረድኡ፣ ድሕግዙ፣ ዘምህሩ፣ ዘኽተማት ድእክቡ፣ ብበቕሊ እንዳኸዱ ነቲ መኪና ደይተኣትዎ ዝነበሩ ኣባ ተስፋ ማርያም፣ ኣባ ፍሳየ ዝበሃሉ ከም መልኣኽ ንሪኦም ማለት ንዕኦም ከዓ ጥራዮም ኣምፅዎም። በታ ካቦርቶ ተኸዲኖማ ዘለዉ ናይ ቤተ ክርስቲያን እንዳቀደሱ ከለዉ ካብቲ ቤት መቕደስ ኣምፅዎም። ዋ ኣምፅዎም። ድሓር ኣብኣ ንሓድር ወደ ይሓምም። እዚኣ ሰይቲ ምስግና ትሓመኒ፣ ሰብኣያ ቀዳማይ መፂኡ ኣሎ። ወደይ ሽዑኡ ሓሚሙ፣ በቃ ተምላስ ጥራሕ ኸውን፣ ተምላስ ጥራሕ ኸውን። እንዳጎየ ብኡ መፂኡ ኣፍቂዱ ገለ ኢሉ ሆስፒታል ወስዱ፣ ሆስፒታል ወሲዱ መድሓኒት ተኣዚዙሉ እንደገና ከማን ንመልስዎ። ማይ ከዓ ጅልም እብል ነይሩ ኣጋጣሚ። ድሓር ሓደ ለይቲ ምስ ሓደርና ሰዓት 5 ኣከባቢ ኸውን፣ 5ን ፈረቓን ኣውቶቡሳት መፅየን ተለዓሉ ብሉና። ኣበይ ንኸይድ ዝዝረብ ነገር የለን። በታ ተኸዲናያ ዘለና። በታ ፒጃማ? በታ ፒጃማ። ክትወፅእ ኣይፈቕዱልካ፣ ገለ ይፈቕዱልካ። ሙሉ ሃይለ ትበሃል፣ ሕጂ ሰምሃር መዘናግዒ ማእኸል ሒዛ ዘላ። ቆልዓ 3 ዓመት ኣግዲፎማ ንዓኣ። ቆልዓ 3 ዓመት? ቆልዓ 3 ዓመት። ሓንቲ ድሃብ ትበሃል። ኣግዲፎማ ማለት ከመይ? ኣግዲፎማ በቃ ኣትሪፎሞ። ኣይከይድን እዩ፣ ሙቐት እዩ፣ በቃ ኣቑሑት ኣይትወስዱን ኢኹም፣ ቆልዓ ኣይትወስዱን ኢኹም ኢሎምና። ፋሕ ክብል ምእንቲ እቲ ሰብ። ቆልዓ 3 ዓመት ኣብ ኣዲስ ኣበባ ተሪፉ እሳ ትሰጉም? ኣዲስ ኣበባ ኣይኮነን ድሬዳዋ እዩ ዝነግረካ። ቆልዓ ግን ተሪፉ እሳ ትሰጉም? ኣትሪፎም ኡይ እንዳለ። ሓንቲ ኸዓ ድሃብ ትበሃል። እሳ ኸዓ ቆልዓ 3 ዓመት ዮሃና። ሰብኣያ ኤርትራዊ እስቲፋኖስ ዝበሃል እሱ ኸዓ ኣብ ትራንስፖርት ሓላፊ ነይሩ መጓዓዝያ። ንዓኣ ኣስርዋ ንዕኡ ገዲፎም ማለት እዩ። ምስ ቆልዓኣ። ወይ እማየ ሕጂ ንዓ ውሰዶ ትብሎ በቃ። ቆልዓ ክኸይድ ኣይክእልን ኢሎም ውሰዶ ትብሎ። ኣይከይድን እዩ፣ ውሰድዮ ኣውፅዮ እዚ ቆልዓ ብልዋ። ቆልዓ ክኸይድ ከሎ ወይ እማየ ኢሉ እሳ ኡይ ትብል ፌንት ኮይና እሳ። ኣብቲ መምርያ ማለት እዩ ዝነበረ ድራማ እየ ዝነግረካ ዘለኹ። እቲ ቆልዓ ኣብ ርእሲኣ ወድቕ እማየ ኢሉ። ፈርፈር ብሎ ክልቲኦም። ተሸኪሞም ምስ ቆልዓኣ ንገዛ መልስዋ። ድሕሬና እያ መፂኣ እሳ ድሃብ ማለት እዩ። ሰብኣያ ምሳና መፅእ። ንዓ ኣትሪፎም ነቲ ሰብኣያ ሒዞም መፁ። ተሪፉ ዝነበረ ሰብኣያ። እዋ። ሰዓት 5 ንብገስ ኡይ እንዳሉ እዞም ኣምሓሩ ኩለን ዝፈልጣኒ ገሊአን ማናሽ ትበሃል ኣላ ሕጂ ክዳና ኩሉ ቀዲዳቶ። እዘን ሱፐርቫይዘራት በቃ ቴሌኮሙኒኬሽን ዝነበራ ኡይ እንዳላ በቃ ወፂና ማለት እዩ። ክንወፅእ ከለና ሰዓት 8 ኣከባቢ ኸውን ቁልቢ በፂሕና ማለት እዩ። ቁልቢ ምስ በፃሕና ሓንሳእ ጠጠው ኣብሉልና ንገብርኤል ሞባእ ከነዋፅእ ኢና ኢልና። እዚ ኣደሬ ኣንፂፍና ኣብቲ ኣውቶቡስ፣ ካብ ክልቲኡ ኣውቶቡስ፣ ክልተ ኣውቶቡስ እየን፣ ኣደሬ ገንዘብ ኣዋፂና፣ ኣብኡ ብር ኣዋፂና፣ ነቶም ፖሊሳት ቆፂርና ኣብፅሑልና ኢልና እዮም። ኣብቲ ዓዲ ብጣዕሚ እዩ ድእመን እቲ ቁልቢ። እንድሕር ሞባእ ናቱ በሊዕካ ወይ ዝኾነ ነገር እንድሕር ጌርካ፣ ሽዑ ኢኻ ትመውት፣ ሽዑ ኢኻ ትፀድፍ፣ ዋላ መኪና ትኣቱ ገለ መለታት ስለ ዝበሃል እምነት ኣለዎ እቲ ሰብ። የብፅሕዎ እዮም፣ ኣይወስድዎን እዮም። ካብኡ ለይቲ ኣዋሽ ንኣቱ። እቲ ምሳና ዝነበረ ኣምሓራይ ነይሩ እቲ ኣውቶቡስ ዝዝውር። ኣካምባሌሽ ዜሮ፣ እንዲያው ዜሮ ዜሮ፣ ሁሉም ዜሮ ዜሮ ዝብል ደርፊ ኣሎ። እዋ። ካብ ድሬዳዋ ስጋዕ ንወፅእ ስጋዕ ኣዋሽ ንዓ ጥራሕ ሩባይንድ እንዳገበረ የድርፋ ነይሩ። ኩሎም እቶም ኤርትራውያን ከዓ በቃ እሱ እንዳሰምዑ ማለት እዩ። እቲ ንዕኦም እዩ ዝወቅስ ነይሩ። ኣካምባኒሽ ዜሮ፣ የጋገርሽም ዜሮ፣ ንመን እዩ ዝወቅስ ሁሉም ዘሎ? ዜሮ ዜሮ ንወያነ እዩ ዝወቅስ። እዋ። ነቲ ስርዓት በቃ ጠቕላላ ማለት እዩ። ፖለቲካ እዩ። ሰለሙን ተካል ዝደረፋ። ፖለቲካ እዩ ዝደርፍዋ። ካብኣ ኣዋሽ ንበፅሕ፣ ኣዋሽ ኣብ ሓደ ሆል ብዚንጎ ዝተሰርሐ እዩ፣ ናይ እኽሊ መእከቢ ድዩ ገለ ዝነበረ፣ ኣብኡ እትውና። ኣብኡ ምእታው ጥራሕ ኣይኮነን እዩ። ኣብኡ ዝነበረ ፀገም ክነግረካ ኣይክእልን እየ። ኮፍ ኮፍ ኢልና ሓዲርና፣ ምግቢ የለ ገለ የለ፣ ኮካ ዝሸጣ ኣለዋ፣ በልኦም በልኦም ኢሎመን ነተን ኮካ ዝሸጣ፣ ንሓንቲ ኮካ 25 ናቕፋ። በቃ። ተደይ ኮይኑ በቃ ዝኣቱ ነገር የለን። ንዓኣተን ነእትውወን ፈሊጦም ከምዚ ምስአን ማቆል እዮም መስለኒ፣ ኣይፈልጥን እየ። ሳንድዊች ገለ መለ በቃ ዝቐነየኡ፣ እንታይ ሽሙ ይሸጡልካ፣ ገንዘብካ ምእንቲ ኣብኡ ክተርፍ። ኪዱ ቂጥቂጣችሁ ነበር ዘብጥኩም ኣባረር እናንተ ደሞ። ከምኡ እንዳልወን እንዳተፃረፋ ይሸጣልካ። ኣብኣ ክልተ ለይቲ ሓዲርና ዝነበረ ስቓይ፣ ካልኣይ መዓልቲ ኣብ ኢትዮጵያ ከይኣትዉ ዝብል ኣብዚ ተለጢፍና፣ ክልተ ሰብ ትኸይድ፣ ጠበንጃ ሒዙ እዩ ዝመርሓካ ክትሰኣል። ሓደ 400 ሜትሮ ገለ ስለ ትኸይድ፣ 400 ሜትሮ ገለ ስለ ትኸይድ ብእግርኻ፣ እንዳ ሰኣላይ ርሑቕ ስለ ዝኾነ ግዝያዊ ስታድየም ገይሮሞ፣ ኣብኡ ስጋዕ ትኸይድ ወታደር እንዳሓለወካ፣ ዋላ ቆልዓ ኩን። በቃ። ኣብዚ ኸዓ ተለጢፉካ ወረቐት። ካልኣይ መዓልቲ ኣብ ኢትዮጵያ ክኣትዉ ደይተፈቕደሎም ዝብል። ላስት ዋርኒንግ ዓይነት እዩ። ብላስት በቃ ክኣትዉ ደይፍቀደሎም ሰባት ተባሂሉ ንኹላትና ክልተ መዓልቲ ወስደ እቲ ስእሊ ካብ ሙሉእ ኢትዮጵያ ዝተኣከበ ህዝቢ እዩ። በቲ መኻዚኖ ኣሎ፣ በቲ ጫውጫው ኣሎ፣ በቲ ጉባኤ ኣሎ፣ በቲ ገለ ኣሎ። በቃ ክነግረካ ኣይክእልን እየ፣ ገሃነም እሳት ደኣ ተኻይዱ መስለካ። ሕጂ ምሸት ሰዓት 9 ኣከባቢ እዞም ክልቲኦም ኣቕሽሽቲ ይትስኡ እሞ፣ እቶም ምሳና ዘለዉ ማለት ብድሬዳዋስ ብሓንሳእ እዮም ገይሮምና ነይሮም። ይትስኡ እሞ፣ እግዚአብሔር የኤርትራ ህዝብ ልክ እንደ እስራኤል ህዝብ ከፈጠረው ጩኸቱ እንዲሰማ። ኑ ጸሎት እናርግ ይብሉና ብኣምሓርኛ ማለት እዩ። ተሲኦም ኣጠቂኦም ሱቕ በሉ። ህዱኣት እዮም ብጣዕሚ። ህዝቢ ኤርትራ ተምሳሌት ህዝቢ እስራኤል እዩ። እስራኤል ወ ከም እስራኤል ህዝቢ እንተፈጢርዎ ንኤርትራ ህዝቢ፣ እዚ ቆልዓ ሰበይቲ ብዝጨቕጨቕ ዝብል ዘሎ ሕማቕ እንዲና ንርኢ ዘለና። እስኪ ብሰላም ከርህወልና ጸሎት ንገሩ። ክትከዱ ከም ዓድኹም ዝበሃል ነገር የለን። ዝሰምዐ ሰብ የለን። ደዴሳ ድዮም ክኣስሩና፣ ኣበይ እዮም ክወስዱና ዝፍለጥ ነገር የለን። ዋላ ሓደ ሰብ ዝሰምዐ የለን ንኤርትራ ከም ንኣቱ። ድሓር መወዳእታ እዮም ነጊሮምና። ድሓር ብድድ ኢሎም እዞም ኣቕሽሽቲ ክልቲኦም ጸሎት ክገብሩ ካብ ናይ እዮብ ገለ ኢሎም የውፅኡ ማለት እዩ፣ ወርድ ናይ መጽሓፍ ቅዱስ ቃል። ዳጉ የመጽእ እቲ ወያነ ምስ ጠበንጅኡ ሓኒቑ፣ ኣታ ሻዕብያ እንታይ ዲኻ ትገብር ኣለኻ ኢሉ ነዞም ሰብ ደሰግደሎም ፈለስቲ እንታይ ሽሙ እንዳደፍአ ይወስዶም ማለት እዩ። ወስዶም ከሎ ነቶም ኣቕሽሽቲ ክልቲኦም። ሕጂ ኡይ ይብል እቲ ናይ ኤርትራ ህዝቢ፣ ምሳና ዝነበረ ናይ ድሬዳዋ ህዝቢ፣ ቆልዓ ሰበይቲ ኩሉ ጨቕጨቕ በል በቃ ኢሉ የልዕሎ ነቲ ገዛ ማለት እዩ። ክቐትልዎም እዮም ኢልና ኢና። ድሓር ጠጠው ብል፣ ጠጠው ኢሉ ብረት ኣለካ ዶ? ብረት ኣለካ ዶ? ብረት ኣለካ ዶ? ኣበይ ዝነበርካ ኢኻ? ኣበይ ዝነበርካ ሻዕብያ ኢኻ ንስኻ? ገለ በለ ብሎ ማለት እዩ። ብረት ኣለኒ፣ እወ ኣለኒ። ናተይ ብረት እዚ እዩ ኢሉ መስቀል ኣውፂኡ ርእዮ። እቲ ቀሺ ኣባ ፍስሃየ፣ ኣባ ተስፋ ማርያም። ናተይ ብረት እዚ እዩ። ኣነ እኮ ካብ ገዳም ኢኹም ኣምፂኹምኒ። እንዳቐደስኩ ከለኹ፣ ቅዳሴ እንዳመራሕኩ ከለኹ ኢኹም ኣምፂኹም። ናይ ምንታይ ብረት ኢኻ ትብለኒ ዘለኻ? ባዕለ ዲኻ ትፈልጥ ሻዕብያ ገለ መለ ኢሉ ኪዱ ኮፍ በሉ ብሎም። ደሓን ይብሉ መፂኦም ኮፍ ብሉ። ሰብ ኩሉ በኪ ብጣዕሚ ሓዝን። ኮፍ ኢልኩም ኣብኡ ከለኹም ጥራሕ ጸሎት ግበሩ ብሉና። ተንበርኪኽና ኩልና እስላምና ክርስትያንና ማለት እዩ ብሓንሳእ ዘለና ጸሎት ንገብር፣ ዓቕልና ስለ ዝጸበበና ብሓንሳእ ጸሎት ንገብር። በቃ ኩሉ ሰብ እዩ ዝነብዕ ዘሎ። ህፃውንቲ ኣለዉ፣ በቃ መምህራን ኣለዉ፣ ናይ ዩኒቨርሲቲ መምህራን ሌክቸራት ኣለዉ። ካብ ኩሉ ካብ ገብሮና፣ ካብ ናዝሬት፣ ካብ ኣዋሳ፣ ካብ ኩሉ ዝመፁ እዮም። ሕጂ ለይቲ ሰዓት 10 ምሸት ተስኡ ብሉና። ንሕና ክንድቅስ ኢና ዕፅፍ ዕፅፍ ኢልና ኮፍ ኢልና ዘለና ብሉ። ኳዕኳዕ መፅእ። ሕጂ ከዓ በቃ ተስኡ ብሉና። ሆ ሆ ሆ ሆ እብል እቲ ሰብ ጫቕጫቕ እብል ቆልዓ ሰበይቲ። መኪና ቀሪቡ ኣይንፈልጥና ንሕና ንዕቶም መኪና የላ ብሉና። እቲ ዓበይቲ ባልጃታት ስቕ ኢሎም እዩ ዝድርብዎ። እዚ እኮ ሕጂ መገዲ ክድርብዮ ኢኹም፣ ንዓኹም ድሽከም መን ኣሎ እንዳሉ በቃ ብክንደይ ስቓይ ኣቑሑትካ እጠፍእ፣ በቲ ክስቕልዎ ከለዉ በቲ ወድቕ ሰረቕቲ ወስድዎ። ብጣዕሚ ሕማቕ ነይሩ። ኣብኡ ንወፅእ ማለት እዩ። ምስ ወፃእና ክንደይ መኻይን እየን? 16 መኻይን ይኾና ከምዘን ኣንበሳ ኣውቶቡስ እየን ዓበይቲ። ኣብኡ ይእክቡና ማለት እዩ። ብላዕሊ እቲ ኣቑሑት ትፀዓን ንኸይድ ክልል ዓፋር ንኣቱ። ኣስሓይታ ድዩ ገለ ዝበሃል ዓዲ ሂላ እዩ በቃ ብእሾኽ ዝተሓፀረ። ኣብኡ እትውና ማለት እዩ። ኣብኡ ምስ ኣእተውና ኩሎም ጠበንጃ ሒዞም እዮም ዝኸቡኻ። ሬድዮ 10 ግዜ ይዛረቡ፣ ኣብ እዝኖም ኣሎ። ሕጂ እንታይ እዮም ክገብሩና ኢኻ ትብል፣ ዝነግረካ ሰብ የለን። ኣብኡ ምስ ወረድና ክልል ዓፋር ስጋ ሓሪዶም ይፅበዩና፣ ድራር ሰሪሖም። ኣጣል እየን መስለኒ፣ I don't know፣ ብጣዕሚ ተሰሪሑ ብዓቢ ድስትታት። ክልል ዓፋር ወ መንግስቲ ዓፋር እዩ ሕጂ ድራር ገይሩልኩም ዘሎ ይብሉና ማለት እዩ። እቶም ሓደ ሓደ ኣለዉ ካብኣቶም ኣብ ውሽጦም። ደሓር ድራር ንብላዕ ማለት እዩ። ማይ በቃ ንሕፀብ፣ ክንደይ መዓልትና እዩ ከይተሓፀብና ጨኒና ኣብኡ። ተሓፂብና ገለ ኢልና ኣብቲ ደገ ኾንካ በቲ ኾንካ ኢኻ ትሕፀብ፣ ኣብቲ ቪላ ብሰንኬሎ ጌርካ ወሲድካ ገለ። ደሓር ክንድቅስ ከለና ኩላትና ብኣፍናን በፍንጫናን ብዓይንና ሓመድ ኣትዩና። ከምሲን ይለዓል ሓመድ እዩ በቃ፣ ደቦቕቦቕ ዝብል ሓመድ፣ ምንፃፍ ከዓ ይብልካን እዩ። ካብኡ እንደገና ለይቲ ንትስእ ሰዓት 5 ተስኡ ብሉና። ሰዓት 5 ከዓ ከምኡ ጫቕጫቕ ይፍጠር። ንኸይድ መሊሽና ከዓ ኣብ ካልእ ንሓድር ማለት እዩ። መሊሽና ኣብ መገዲ ሲ 7 መዓልቲ ወሲድልና ንዓሰብ ክንኣቱ ማለት እዩ። ኣብ ፈቐድኡ ንሓድር። ደሓር እቲ ዝኸፍአ ኣብ ሓደ ቢንቶ ብጣዕሚ ዓሚቕ ቦታ ኩለን ተን መካይን ጠጠው ብላ ተሰሪዐን መስኮት ዕፀው ይብሉና። ምዝርራብ ኣይፈቅድን ይብሉና። ሽንቲ ክትወፅእ ኣይፍቀደልካን እዩ። ማይ ብጎማታት፣ እዚ ሰማያዊ ጎማ ቀይሕ መስቀል ዝሃቦም ይመስለኒ፣ ዝፈለሐ ማይ እዩ፣ ፈሊሑ፣ ፍልሕ እያ ትብል እታ ዓዲ፣ ብጀካ ፀሊም እምኒ ካሊእ የብሉን እዩ። ኣብኡ 16 ሰዓት በቃ ጠጠው ንብል ኣብቲ ኣውቶቡስ ማለት እዩ። እነድድ ኣብቲ ሃሩር በቃ። 16 በቃ እንታይ ሽሙ ንብል። ሕጂ ሓደ ሰብኣይ እንታይ ሽሙ ኮልበድ ስለ ሕዞም መምህር ናይ ለገለወረና እዮም ነይሮም። ካብኡ ሽዑ ንፈልጥ ኢና ንሕና ባውዛ ብልዕሌና በርህ እንድዒ ህዝባዊ ግንባር ይመስለኒ ብህቡል በርህ ለይቲ ማለት እዩ። ሕጂ እቲ ሰብ ንዕኦም እንድዩ ድኣምን ነቶም ናትና ብስኩት ዓዲሎም መፂኦምና ለይቲ መፂኦም እዮም ፈሪሖም እዮም ከም ዝገብዱ ዘለዉ ይብል እቲ ህዝብስ ሞራሉ ንበይኑ እዩ። ሕጂ ለይቲ ሰዓት ክንደይ ንላዓል ማለት እዩ፣ ሰዓት ለካ ኣቲና ኢና ዘለና ኣብ ጥቓ ቦርደር እዩ ኢሎም ኣብቲ ጥቓ ግንባር ቡሬ እዩ መስለኒ ሓደ 200 ሜተር፣ 2 ኪሎ ሜተር ገለ እዩ ዝኸውን መስለኒ። ከምኡ ኢና ተጓዒዝና። ደሓር በቃ ስቕ በሉ ብሉና። እቲ ኩሉ ሻንጣታት ካብ ላዕሊ ወሪዶም ኣብቲ ንሕና ዘለናዮ የእትውዎ፣ እቲ ኩሉ ኣቑሑት ኣብቲ ልዕሌና በቃ። ገሊኡ ኣብ ትሕቲ ሻንጣ ኮፍ ይብል፣ ኣብ ትሕቲ ባልጃ፣ ገሊኡ ኣብ ትሕቲ ቁፃር ኮፍ ይብል፣ ገሊኻ ትሽከሞ ኮፍ ኢልካ ከለኻ ኣብቲ መሬት ፅብብ ትብለና ዓቕልና ስጋዕ እቲ ኮርኒሱ መላእ ኣቑሑት እቲ መኪና ማለት እዩ። ይበገሱ። ሰዓት 3 ናይ ለይቲ ትኸውን ምስ ተበገሱ እንዳውረዱ ጥራሕ ምለሱ። እቲ መገዲ ስቕ ኢሎም እዮም ደውሩ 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 ያላ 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 ከይትዛረቡ መብራህቲ ጠፊኡ እዩ። በዚ ፈንጂ ስለ ዘሎ ክትሸኑ ኢልኩም ከይትእለዩ ትኽ ኢልኩም በዛ ፅርግያ እዚኣ ኪዱ ይብሉና ማለት እዩ። ሕጂ ክልቴና ንተርፍ ኣነ ንትበርህ ትበሃል እዛ ሰይትሕፈሮም ዝበልኩኻ እንዳሓፀበት ኮበርታ ዝመፀት ኣነ ንሳ ንተርፍ። ኣነ ባልጃ ሒዘ ነይረ የምፅኦምለይ ደቀይ ክዳውንተይ ገለ መለ ምናልባሽ ተኸትኩ ኢለሲ ቁሩብ ክዳውንቲ ኣዳልየ ነይረ። ሕጂ እቲ ባልጃ ከብደኒ ማለት እዩ። ሽዱሽተ ጎማ ዘለዎ ባልጃ እዩ። ሒዘናዮ ዝነበራ ሰይለን እዚ ዝቀፃፀል ሰይለን ነይሩ ናይ ደገ እሱ ድርብዮ። ኣይስባግ ነይሩ ሃንደበት በቃ ስለ ተበገስና እዩ ድርብዮ። ኣብኡ ንድርብዮ ማለት እዩ። ተቑሕና መዓት ሰብ እዩ ደርብዮ ኣቑሑት ለይቲ እዩ ነይሩ። እንታይ ኣቑሑት ተርእየና እዩ። እቶም ኣዳት ኣውቲስታታት ገለ ዝነበሩ ፈልጥዎ እዮም እቲ ቦታ። ምንጥል ምንጥል ኣቢሎም እታ ደላቶም ጥራሕ ጎዮም ይኸዱ። ጎዮም ምስ ከዱ ሰብ ንስእን ንሕና ፀልሚት እዩ ለይቲ ዋላ እቲ ኣስፋልቲ እቲ ሲሚንቶ ይረኣየካን እዩ። ሕጂ ጠጠው ኢልና ክንበኪ ምስ ጀመርና ክልተ ወያነ መፁና ካብ ክንድኡ ድኾኑ ትግርኛ እዮም ዝዛረቡ። ኣብዚ ኢቶም ሓዚሎም ኣለዉ። እንታይ ሽሙ እዚ ኣንቶንያ ገለ መለ ዝመስል ብላዕሊ ዝገፁ ናይ ሬድዮ ኣንቶንያ ዝመስል ኣጆኽን ኢሎም ብትግርኛ ይዛረቡና። ትሽክም ኣቢሎም ነቲ ናተይ ባልጃ ናታ ከዓ ትሽክም ኣቢሎም ይኸዱ ይመርሑና ንዕነ ምሳና ኢሎም ደድሕሪኦም ኮል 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 እንዳልና ኣይንዛረብን ኢና። ሕጂ ህዝባዊ ግንባር ይኹን ወያነ ኣይንፈልጥን ኢና። ሓደ ነገር ከይመልቆና እሞ ከይርሽኑና ኣብኡ ስቕ ንበል ተባሂልና ንቋናጦ ጎኒ ጎኒ ኢና ንኸይድ ዘለና ንብል። ደድሕሪኦም ሎኽ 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 እንዳልና ምስ ከድና ካብዚ ንነው ክንሓልፍ ንሕና ኢትዮጵያውያን ኢና ደሓነይ ኣብኡ ፅንሑ ካብዚ ንነው ክንሓልፍ ስለ ዘይክእል ይቕበሉኹን እንዳተኮሱ ልል እንዳሉ ይቕበልዎን ኣሎ ስምዓክን ኣሎ ዶ ብሉና። እወ ኪዳ እሳቶም እዮም ሻዕብያ ብሉና ማለት እዩ። ልክዕ እሳቶም ኪድ ምስ በሉ ፀልማት እንድዮም እንታይ እዋን ከይዶም እንታይ እዋን እቲኦም ለካ ተሓቢኦም ይሪእዎም ነይሮም እቶም ናትና። እወ ምፅእ ኢሎም ሕዝ ሕዝ ከብሉ ከሎ ተመሊሶም ድመፁ እሳቶም መሲልና ንሕና እጀኹን ንሕና እጀኹን ኢደን ክህባ ደልየን ነይረን እኮ እየን እዘን ቆማላት ገለ መለ ይብሉና ማለት እዩ። ኣይንዛረብን ኢና ንሕና ገለ ክንዛረብ እሞ ክቐትሉና እዮም ኢልና ብጣዕሚ ብጉርሒ ተበልዐ እንድዩ እቲ ህዝቢ ኣስቅጥ ነብል ማለት እዩ። ሕጂ እልል ክብላ ጅምራኡ ተኹሲ ትኩሱ ንላዕሊ ገፆም። ናብ ኤርትራ ክትኣቱ ጀሚርኩም ኣለኹም? ኣቲና በቃ ግንባር በሬ ኮይኑ ኣብቲ ናትና ጦር ኣቲና ማለት እዩ። ኣብቲ ፈጂ መዓት ቦጥ ተኣኪበን ፀኒሐን ኣውቶቢሳት ናይ ማሪን ኣውቶቢሳት ሰማያዊታት ሓደስቲ ኣውቶቢሳት ወፂኤን። መንግስቲ ኤርትራ ዘዳለወ። መንግስቲ ኤርትራ ዘዳለወን መዓት ህዝቢ መዓት ጋዜጠኛ ዶይቸ ቬለ ኩሎም ኣብኡ ፀኒሖምና ማለት እዩ። ብሄሊኮፕተር መፂኦም ይመፁ ነይሮም። ንሕና ክንመፅእ ከለና ሰሚዕና ነርና፣ ሬድዮ ሰሚዕና ቮይስ ኦፍ ኣሜሪካ ክንሰምዕ ከለና ሓደ ናይ ኤርትራውያን ሊቸንሳ ካብ ሎሚ ጀሚሩ ሙሉእ ኢትዮጵያ ዘሎ ሊቸንሳ ውድቂ እዩ ይብሉ ማለት እዩ። ብኣሜሪካ ሬድዮ ቀስ ኢሎም ሰምዑቶም ወዳት ሬድዮ ሒዞም ስለ ዝነበሩ ንእሽተይ። ካልእ ፍትሕን ዲሞክራስን ኢሉ ሻዕብያ ስጋዕ ጎዴ ኣብ ሙሉእ ኢትዮጵያ ኢትዮጵያ ንኽፍርስ ዝዘርግሖ መሓውር ሎሚ ብቁፅፅር ስር ኢሎም ይብል። ንዓና እኮ እዮም። ነቶም ተሰጎጉ። ነቶም ተሰጎጉና ሰብ ሊቸንሳ ጥራሕ ኢና ዝበዝሕ ከዓ ነርና ማለት እዩ። ድሓር ንዓና ምዃኑ ንፈልጥ ኢና ንሕና። ንሕና እቶም ድፈልጥ ማለት እዩ፣ ዘይፈልጥ ኣይፈልጥን እዩ። ድሓር እዞም ሰብኣይ ልክዕ ኣብኡ ምስ ወረድና ይሞቱና ኣብ መገዲ ማለት እዩ። ሓዚሎም ወስድዎም ሞይቶም ከለዉ እዞም መምህር ዝነበሩ ሰበይቶም ኢትዮጵያዊት እያ። ሓንቲ ቆልዓ ነይራ ምስኦም ደመፀት። እታ ቆልዓ ብብኽያት ክትመውት እያ ትደሊ ትሕተት ነይራ። ቅጥል እንደሚያደርግ የሚለበልብ ገለመለ ትብል ነይራ። ከማን በዚ ኣርካይቭ ርእየዮ ኣለኹ። ሬሳ ሒዝና ኣቲና ማለት እዩ። ሬሳ ሒዝኩም ኣቲኹም? ሬሳ ሒዝና ኣቲና። መምህር ካብ ነገሌ ቦረና ዝመፁ ዝተሰጎጉ፣ ምንም ሕማም ዘይነበሮም በዚ ጥራሕ በቃ ሓሪሮም ሞይቶም ማለት እዩ። ሽዑ? እወ፣ ደሓር ንሕና 7 መዓልቲ ጌርና፣ ኣነ እዚ ኩሉ ጥበይ ቆሲሉ ነይሩ። ሆስፒታል ኢና ከይድና። ሽዑ ዝበዝሕ ሰብ ሆስፒታል ከይዱ። ዘርኣይ ደረስ ሆቴል ዝበሃል ኣሎ፣ ራስ ጎምቦ ዝበሃል ሆቴል ኣሎ። ኣብ ዓሰብ ማለት እዩ። ኣብ ዓሰብ መንግስቲ ነቲ ኩሉ ዝነበረ ዝዓረፈ። ኣቀባብላ? እወ፣ ኣቀባብላ ካብ ግንባር ቡሬ ጀሚርካ ስጋዕ ዓሰብ ንኣቱ ስጋዕ ከተማ ሰብ ዝተረፈ ይመስልኒ እዩ። ብቆፅልን ብሆታን ብመኪናን ብልልታን እዮም ተቐቢሎምና። ኤርትራዊ? ሂር ብኸበሮ እቲ ኤርትራዊ እወ። እልል እንዳሉ እንኳዕ መጻና ኢልና ኢላ ንዖም ምስ ኣተና በቃ ክቁርጥሙና በቃ ብሓጎስ ክነግረካ ኣይክእልን። የልል ኣጆኹም እንዳሉ። ድሓር ካብ ግንባር ቡሬ ጀሚርና እንዳደረፍና ዋላ ኣብቲ እተውስ ከለና እንዳደረፍና ስጋዕ ዓሰብ ኣቲና ማለት እዩ። ምስ ኣተና እቶም ፋሚሊ ፋሚሊ ዝኾንኩም ብሓንሳእ ኹኑ ኢሎምና። ዘርኣይ ደረስ ሆቴል ዓሪፍና። ዘርኣይ ደረስ ሆቴል ንሕና ክነግሩና ከለዉ ይንፈልጦን ኢና። 100 ዶላር እዩ ንሓንቲ ለይቲ ዝካረ ነይሩ። ብነፃ ኣቲና ንሕና። ንስኹም ብነፃ? ኩላትና ብነፃ ኣቲና። ምግቢ ብነፃ፣ ካፑቺኖ ብነፃ፣ ኮካ ብነፃ፣ ኩሉ ብነፃ። መንግስቲ ኤርትራ? መንግስቲ ኤርትራ። ሓማድአ ኣብኡ ዝነበራ ንመዓልቲ ክልተ ግዜ መፀ ኮረ ሒዘን፣ እዚ ደይበሃል ተምሪ፣ እዚ ደይበሃል ሕምባሻ፣ ብጣዕሚ እየ ደመስግነን። በዚ ካብ ዓይነይ ደይፍለ ናተን ኣቀባብላ ብሳዕስዒት ኩሉ ግዜ ሰዓት 10 ኣብ ታሕቲ ኣለዋ። ኣብ ሜዳ ነገር ኣለዎ፣ ከምዚ ብስሚንቶ ዝተሰርሐ ጽላላት እዩ። ኣብኡ ይእከባ። ንሕና ደቂስና ከለና፣ ቁርሲ ከይበላዕና ከለና ከዘናግዓና እዩ። ከዘናግዓና እዋ። መዓት ሽሻይ ሒዘን ማለት እዩ። ሂር ክብላ ውዕላ፣ ምስአን ሂር ክንብል ንዑን ቡን ኣፍልሕ ኣብዚ ዘይግበር ነገር የለን። ምግቢ ከም ድላይካ እዩ፣ ዋላ ክልተ ግዜ ብላዕ፣ ዋላ ሰለስተ ግዜ፣ ዳዝንት ማተር። ጽብቕቲ ነጥቢ መምህር ህይወት ገብረሚካኤል። እቲ ብባርባራዊ ግፍዒ ተሰጒግኩም ኤርትራ ኣቲኹም ኣለኹም። ናይ ህዝቢ ኣቀባብላ ዝተገብረልኩም ብመንግስቲ ኤርትራን ህዝቢ ኤርትራን ድማ ጥቕስ ኣቢልኪ ኣለኺ። እሱ ብዝሰፍሐ ኣብቲ ድሕሪ ገለ እዋን እንመጾ ብኻልኣይ ክፋል ክንመጾ ኢና። መታን ሕጂ ከይሰፍሓና እቲ ጉዳይ። ሕጂ ናብቲ ናይ ቅድመ ምስጓምኩም ዝነበረ ጉዳይ ክምለስ። ሰዓት 2 መጺኦም ካብ ገዛኺ ደቂስኪ እንከለኺ በታ ዝነበረትኪ ጥራሕ ፒጃማ ሰጒጎምኺ ጭፍራ ወያነ። እቲ ዝነኣሰ ወድኺ ሽዑ ወዲ ክንደይ ነይሩ ገዲፍክዮ ዝመጻኺ? ወዲ 13 ዓመት። ወዲ 13 ዓመት ገዲፍኪ መጺኺ። ዝተቖጽረ መርዓ እውን ናይ ወድኺ ነይሩ፣ ቀሪቡ ዝነበረ ገዲፍክዮ መጺኺ መስለኒ። መርዓ፣ እወ፣ ሕጂ እቲ ወደይ እታ መርዓቱን ኣብ ሓደ ካንሸሎ እዮም ዓብዮም፣ ብሓንሳእ ተማሂሮም። ካብ ዜሮ ክላስ ጀሚሮም በቲ ትምህርቲ ዓብዮም ዩኒቨርሲቲ ከዓ ብሓንሳእ ኣለማያ ዩኒቨርሲቲ ኣትዮም ማለት እዩ። ሕጂ እዞም ሰባት እዚኣቶም ክትፈልዮም ኣይትኽእልን ኢኻ። ሰብ ኣየእትዉን እዮም፣ ብሓንሳእ እጽንዑ፣ ብሓንሳእ እኸዱ፣ ብሓንሳእ እመጹ። ማን ሙሉእ ድሬዳዋ እዩ ዝፈልጥ። ሕጂ ስድራኣ ንዓኣ እንዳዓበየት ምስ መጸት ኣይትኺዲ ምስኡ ክብልዋ ስለ ዝጀመሩ ሽማግለ ልእኽ ኣቦኡ። በዓል ቤተይ ማለት እዩ። ሽማግለ ልኢኹ ምንም ክንገብር ስለ ዘይንኽእል ዋላ እሳቶም ዋላ ንሕና እዞም ቆልዑ ክሕፀዩ ሓምለ 25 ይቑፀር ማለት እዩ እቲ ሕፀ። ሕፀ ተቖፂሩ ሕጂ ከምዚ ኣብዚ ዘለናዮ ኣይኮኑን እቲ ሕፀ። መዓት ክዳውንቲ ኢኻ ትወስድ፣ በቲ ናቶም ባህሊ ኣብኡ ስለ ዝነበርና ንዕኡ ኢና ንስዕብ ንሕና፣ በቲ ናትና ክንገብሮ ኣይንኽእልን ኢና። እወ፣ ጫማ ትገዝእ፣ መካድንቲ ትገዝኣሉ፣ ኮስቲሞ ትገዝኣሉ፣ ቦርሳ ትገዝኣሉ፣ ንዑ ድመስል። ከምኡ እዩ እቲ ስርዓት። ክዳን እንድሕር ገዚእኻ ኩሉ ክዳን፣ ሓሙሽተ ሽዱሽተ ክዳን የድልያ እዩ። መምስ መጻምዱ ማለት እዩ። ካትም ተገዚኡ፣ ምስ ተዓሸገ፣ ገሊኡ ተገዚኡ እቲ ክዳውንቲ ቦርሳ ዘይብሉ ገና ስለ ዝኾነ እቲ መዓልቲ ማለት እዩ። በብታራ እንዳረኸብና ከለናስ ክንገዝኦ ምእንቲ ተባሂሉ ማለት እዩ። ልክዕ ከምኡ ምስ ተቖጸረ ማዘጋጃ ቤት ተቖጺሩ ክፈራረሙ ኣነ ተሰጒጎ መጽየ። ናብዚ? እወ። እቲ ሕጸ ኣቦኡ እንዳበኸየ መሓዙተይ ዝነበራ ብጽቡቕ ኣሕሊፎሞ፣ ደሓር እቲ ቪድዮ ከይትርበሽ ኢሎም ሓቢኦሞ። ሕጂ ብኣብይ ግዜ ምስ ከድኩ ኢትዮጵያ ሽዑ ርእየዮ ማለት እዩ። ብ20ን ገለን ዓመት፣ 20 ዓመት በቃ። ድሕሪ 20ን ገለን ዓመት ተራኺብኩም ምስ ወድኺ? ድሕሪ 20፣ ምስ ኩሎም በቃ ኮምፕሊትሊ ደቀይ ዋላ እቲ ንእሽተይ ተቐይርኒ እዩ። ዝኸበርኩምን ዝኸበርክን ተኸታተልቲ ኤርትሪያን ሜድያ ኔትወርክ፣ እስከ ሕጂ ሰላም ኣብ መንጎ ኢትዮጵያን ኤርትራን ብዝተፈጥረ ሽዑ ህዝቢ ምስ ህዝቢ ናይ ምርኻብ ኣብ ዝነበረ ክልቲኣ እዛ ስድራ ቤታት እዚኣ ተራኺባ እያ። እታ ሽዑ ዝነበረ ስነ ስርዓት ናባኹም ከነብላ ኢና። ዓብዩ ዩኒቨርሲቲ ተመሪቑ ብዱባይ ገይረ እትየዮ። መንግስቲ እትየንለይ፣ መንግስቲ ኤርትራ ብዱባይ ገይረ እትየዮ። ስራሕ ስለ ዝሰኣነ፣ ምክንያቱ ስራሕ ኣብኡ ዩኒቨርሲቲ ተመሪቕካ ግድን ናይ ፓርቲ ኣባል ክትከውን ኣለካ፣ ፖለቲካ ክትኣቱ ኣለካ። ኣባል ናታቶም ተደይኮንካ ኣየእትውኻን እዮም። ስራሕ ከርተት እዩ ድብል ሰብ። እዋ ዋላ ድግሪ ኣለኻ ዋላ እያ ኣለኻ። ኢንጂነር እዩ ወደይወ። ኣራት ኪሎ ተማሂሩ፣ ካብኡ ዲላ ተማሂሩ፣ ካብኡ ኣዋሳ ተማሂሩ። ሲስኮ ዝበሃል ቴክኖሎጂ ተማሂሩ ኣብ ርእሲኡ ማለት እዩ። ኣሜሪካውያን እዮም መፂኦም መምህራን ኣምሂሮሞ። ሓድሽ ቴክኖሎጂ እዩ። 25 ቆልዑ ጥራይ እዮም ሽዑ ከምኡ ተመሪቖም። ምስ ተመረቐ ስራሕ ምስ ሰኣነ ጠጠው ጠጠው ምስ ኮነ ድቃስ ስኢነነ ምስ ዘለኒ ናፍቖት ምስቲ ኩሉ ማለት እዩ ምስቲ ምስጓግ ምስቲ ዘይሓገዝኮ ምዃነይ ክመሃር ከሎ ምስቲ ብፃዕሩ ኣብዚ ምብፅሑ ፈፂመ ክፃወር ኣይከኣልኩን እዩ። እግዚኣብሔር ይመስገን ዱባይ ከይደ ዱባይ ፀዊዐዮ። ዱባይ ምስ ፀዋዕክዎ በዓል ግመ ዝበሃሉ ምሳና ነይሮም፣ ናትና ሓለፍቲ ዝነበሩ ማለት እዩ፣ ናትና ኤምባሲ ዝሰርሑ። እግዚኣብሔር ይመስገን ንሳቶም እትዮምለይ ተዋሒሶም እትዮሞ ኣብዚ ሕጂ ዜግነት ሂብዎ ናይ ኤርትራ መንግስቲ ኩሉ ነገር ገይሩ ኣብዚ ኣመርዕየዮ። ክኸይድ ኣይደለየን፣ ምክንያቱ እንተሓገዘኒ በይነይ እየ፣ እንተሓገዘኒ ምሳይሲ ወላ ሓንቲ ዝገብሮ ነገር የለን። ክመሃር ከዓኒ ይፅዕር ነይሩ፣ ስኮላር ረኺቡ ንደገ ከይዱ ማለት እዩ። ብሕጋዊ መገዲ ብኤርፖርቲ ምስ ደቁ ምስ ሰበይቱ ከይዱ። መንግስቲ ሰዲድለይ፣ ኣነ ወሰን የብለይን ነዚ መንግስቲ እዚ ከመስግን። እንድዒ ብምንታይ ከም ዘመስግኖ እንድዒ። መንግስቲ ኤርትራ። ሽዑ ክስጎጉ ከለኺ ክንደይ ቆልዑ ገዲፍኪ ናብ ኤርትራ መፂኺ? ክልተ ወሊደነ። እቲ ሓደ ንእሽተይ እዩ ነይሩ፣ ከም ዝብለካ ሽዑ ዩኒቨርሲቲ ዘይተመረቑ ነይሮም እዚ ተሓፂሩ ዝነበረ። እቲ ወደይ እቲ ከዓኒ ወዲ 13 ዓመት እዩ ገዲፈ እየ መፅየ ነይረ። ሕጂ ዓብዮም ገለ ኢሎም እዮም ረኺበዮም። ድሕሪ 20 ዓመት ሲ ብዙሕ መዋእል እዩ፣ ናይ ሓደ ሰብ መዋእል። ድሕሪ 20 ዓመት ኢኹም ተራኺብኩም ምስቲ ኣብ መንጎ ኤርትራን ኢትዮጵያን ዝተፈጥረ ሰላም ማለት እዩ። ቴሌፎን የለን። ቴሌፎን ክድውል ጥራሕ ሱዳን እኸይድ ነይረ፣ ጅቡቲ ከይደ ምስ መፃኹ ቴሌፎን ንምድዋል ጥራሕ። ንዖም ንክትረኽቢ? ንዖም ዋላ ሓንቲ ጉዳይ የብለኒ። ቴሌፎን ደዊለ ሓንቲ ለይቲ ሓዲረ መፅየ ካብ ጅቡቲ። ካብ ሱዳንም ከምኣ ቴሌፎን ጥራሕ ምድዋል። ክፅለል ቁሩብ ተሪፍኒ። እወ፣ ንኽርክቦም ብቴሌፎን። ሃለዋቶም ትፈልጦ ነገር የለን። ይሃልዉ፣ ይእሰርዎም፣ መን እሞ ክነግረካ? እንደገና መዓት ሓለዋ እዩ ዘሎ ኣብ ኢትዮጵያ፣ ይከታተልዎም እዮም። እወ፣ ንብዙሕ ዓመታት ከምኡ ኢና ነርና። ደሓር እዩ ኢንተርኔት መፂኡ። ኢንተርኔት ኣብ እንታይ ሽሙ ምስ ኮነ ኣብ ዩኒቨርሲቲ ምስ ኣተወ ንግሆ ተሲኡ ሃይ ማሚ ይብል። ኩሉ ግዜ ንግሆ ንግሆ ሃይ ማሚ። ባንክ ዝሰርሕ ነይሩ ወዲ ምሳይ፣ ዝሰርሓለይ ሒሳብ ሒዝዋ መፅእ። ኢንተርኔት የብለይን ኣነ፣ ሃይ ማሚ ትብል ከምዚ ኢለ ሰኒደዮ ኣለኹ። መምህር ህይወት ገብረሚካኤል፣ ከምዚ ጠቕስዮ ዘለኺ ኣብቲ እዋን እቲ ጭፍራ ወያነ ንህዝቢ ኤርትራ ብባርባራዊ ግፍዒ ኣደ ካብ ደቃ ፈልዩ፣ ቆልዑት ካብ ኣዲኦም ፈልዩ፣ ሰብኣይ ካብ ሰበይቲ ፈልዩ፣ ንሓድሕዶም ፋሕ ብትን ኣእትዩ ባሪርዎ ኣብቲ እዋን እቲ። ነዚ ስምዒታት እዚ፣ ነዚ ፍጻሜታት እዚ ሎሚ ምልስ ኢልኪ እናኽትዝክርዮ ብኸመይ ቃላት ትገልጽዮ? ኣብዚ ቀዳማይ ክፋል እናጠቓለልና እውን ክንከይድ ክንቅጽለሉ ስለ ዝኾንና ድሕሪ ገለ እዋን። እወ፣ ጽቡቕ ኣለኻ። ሕጂ እንታይ ድዩ መሲልካ፣ ኣነ ኣይርስዓንን እዩ። ዋላ ለይቲ እዩ ዝመፀኒ ኩሉ እቲ ስርሖም፣ ኣረኣእዮኦም፣ ኩሉ እቲ ገፆም ሕማቕ ገፅ፣ እቲ ዝገብርዎ ዝነበሩ ኩላ እውን ከይረሳዕኩዋ፣ እንኳን ኣነ ዋላ ደቀይ እዮም ዝረኣየኒ ማለት እዩ። እንታይ ንዓናሲ ኤርትራ ነፃ ወፂኣ እንድያ። ንሕና ምስ መንግስትኩም ተባኢስና ኢና፣ ንስኹም ፅባሕ ካብዚ ዓዲ ለቒቕኩም ኪዱ እንድሕር ኢሎሙና፣ ታኒካ ከይነልዕል ኣይንደልን ኢና ነርና። ኣይመልዓልናን ኢና። ናይ ብሓቂ እየ ዝብለካ ዘለኹ፣ ከም ህይወት ማለት እዩ። ዋላ ሓንቲ ገንዘብ ስጋሲ ኣይመበለልናን ነይሩ። ምክንያቱ ንሕና ዝኾነ ይኹን ከምቲ ናይ ቀደም ህይወትናሲ ኣብ ኮሽን ማርክ ኣይትነብርን እያ። ኣብ ትሕቲ ገረብ ዋላ ክንሓድር ንኽእል ኢና። ዓሳን ባንን ጥራሕ ኣኽለና እዩ፣ ፍርቂ ባኒ እዩ ንምብላዕ። ብዓብዩ እቲ ዓዲ ናፃ ወፂኣ ኣላ። ኪዱ ጥራሕሲ እኹል እዩ ነይሩ ንኤርትራዊ። እዚ ኩሉ በቃ እሞ ምንም ዘይሓዘ ህዝቢ፣ ቆልዓ ሰበይቲ ፈላሊኻ፣ ዘለኣለም ንክትዝክሮ እኮ እዩ ከምኡ ኮይኑ። ንክትዝክሮ። ከምዚ ጌርካ፣ ከምዚ ዓይነት ክፍኣት ተራእዩ ኣይፈልጥን እዩ። ኣብ ዓለምሲ ዝተገበረስ ኣይመስለንን እዩ። ተሰቃሺ ህዝብ። እሞ ንኢትዮጵያ ዝሰርሕ ዝነበረ ህዝቢ፣ ግብሪ ዝኸፍል። ኣነ ናይ ሊቸንሳይ ስጋዕ ሕጂ ምሳይ ኣሎ ዝተሓደሰ። ናይ ዓመቱሲ ሰነሲ ግብሪ ከፊለ ናይ ዓመት። መሊሾም ካልኣይ ግብሪ ከፊሎሞ ንወደይ። ንኩዕጾ ኣይተኸፈለን ኢሎም ኣኽፊሎሞ። ተሓዲሱ ከሎ ቻፓ ሕጂ ከርእየካ ክእል እየ። ተወያነ። ተወያነ። ክልተ ግዜ ከፊልና። በቃ ማለት እንድዒ እንታይ ክንገብር ከም ንገብር፣ እንታይ ደልዮም ከም ዝኾኑ፣ ሓደ ፍጡር ከምዚ ክገብር ከሎሲ እንድዒ ሰይጣን ከማን ከምኡ ኣይገብርን ኣይመስለንን እዩ። ናይ መጨረሻ በቃ ብትኽ ክብል እቲ ሕውነት፣ እቲ ዝምድና፣ እቲ ጉርብትና ፈጺሙ ክበላሸው ዝገበሩ እዮም። እንዲያም ናይ ኤርትራ ህዝቢ ሓዳግ እዩ። ምስ ተኸፈተ እቲ ዝነበሮ ዓዲ፣ እቲ ዝነበሮ ኮሚኒኬሽን ምስቲ ህዝቢ፣ እቲ ዝነበሮ ኩሉ ነገር ስለ ዝዝከረካ፣ ስለ ዘይርሳዕ፣ ተሓዳጊ እዩ ናይ ኤርትራ ህዝቢ። እቲ ዘይሓድግ ነዚኣቶም ግን ፎርኤቨር ማንም ክሓድገሎም ኣይክእልን እዩ። ማንም ክሓድገሎም ኤርትራዊ ንወያነ ኣይክእልን እዩ። እሱ ጥራይ ይርዳእካ። እዚኦም ካልእ ስልጣን ተትህልዎ ነይሩ ሲ እንታይ ምጠሓኑና ዶ? ኣብ እንዳ መጥሓነ እትዮም ኣይመዓገቡን እዩ። ዋላ እቲ ገጾም እኮ እዩ ዘይርስዓካ ፈጺሙ። ክንደይ ግዜ ተኣሲሩ ወደይ ተዓብዩ ኣነ ምስ መጻኹ። ገዲፍክዮ ምስ መጻኹም ዝእሰር ነይሩ እሱ። ኩሉ ግዜ ኣቦኡ ምስራሕ ስኢኑ ሽበት ጥራይ ኮይኑ እሱ 10 ግዜ እሰር ንዓብሎ በቃ ኮፍ ኢሉ ውዕል ኣብ መምርያ ከየዛረቦ ፋዱስ ረጊጾም ወጹ። መን ጸዊዕኒ ክትብል ኣይትኽእልን ኢኻ፣ ካልእ እዩ ዝመጸካ። ህይወቱ ክበላሸው ሓደ ሰብ ከምዚ ምግባርስ እንታይ እዩ? ብጣዕሚ ከቢድ እዩ ዮናስ። 70 ዓመት 80 ዓመት ዝነብር ሰብ እኮ ዕድለኛ ሰብ እዩ። ተመሊስካ ኣይትፍጠርን ኢኻ እኮ። ሓንሳ እያ ዘላትካ፣ እታ ህይወትካስ ሓንሳ እያ። ዝኸበርኩምን ዝኸበርክንን ተኸታተልቲ ኤርትሪያን ሜድያ ኔትወርክ፣ ከም ትከታተልዎ ዘለኹም እዩ እቲ ፍጻሜ ታሪኽ። ኣዝዩ ባርባራዊ ግፍዒ ብጭፍራ ወያነ ኣብ ህዝብና ኣብ 98 99 ዝተፈጸመ፣ ሓንቲ ካብቶም ግዳያት ድማ መምህር ህይወት ገብረሚካኤል እያ ትዕለና ዘላ። ምሉእ ስድራኣ ገዲፋ፣ በታ ለይቲ ተኸዲናታ ዝነበረት ብጃማ ጥራሕ ጌራ ናብ ሃገራ፣ ናብ ኤርትራ ዝመጸት ማለት እዩ። እቲ ዕላል ከም ትከታተልዎ ዘለኹም። ብዝኾነ፣ ግብርታት፣ ፍጻሜታት ውዕሎን ናይ ጭፍራ ወያነ ኣዝዩ ዘስደምም እዩ። ኣብ ካልእ ዓለም ከ ተፈጺሙ ዶ ይኸውን ከምዚ ወያነ ኣብ ልዕሊ ህዝቢ ኤርትራ ዝፈጸመቶ እውን ትብል ኢኻ። ብዝኾነ እቲ ዝርዝራት በዚ እውን ክንቆጸ ኣይኮናን። ኣብ ኤርትራ ምስ ኣተዉ ብህዝቦም ብመንግስቶም ዝነበረ ኣቀባብላን እቲ ድሕሪኡ ዝማዕበለ ስነ ስርዓትን እንታይ ከም ዝመስል ድሕሪ ገለ እዋን ሒዝናልኩም ክንመጽእ ኢና ምስ ህይወት ገብረሚካኤል። ሕጂ ከይሰፍሓና ቁሩጽ ቁሩጽ ከይነብሎ ማለት እዩ። ናብ ምዝዛም ገጽና ክንከይድ ኣብ ናይ ሎሚ ፕሮግራምና ግን ህይወት ናባኺ ክምለስ ሕጂ እውን እናጠቓለልና ክንከይድ ኣብ መወዳእታ እዛ ሕቶ እዚኣ ደምጻልኪ ዘለኹ። ኤርትራዊ ኢትዮጵያ ዝነብር ነበረ ን50 ዓመት፣ 60 ዓመት፣ 40 ዓመት፣ 30 ዓመት፣ 10 ዓመት ዘጥረዮ ንብረቱ፣ ህንጻታቱ፣ ገዛውቱ፣ ጋራጃቱ፣ ኩሉ ዋኒናቱ ጠንጢኑ ሳንቲም ከልዓለሉ እዩ ብጭፍራ ወያነ ተሰጒጉ ናብ ኤርትራ መጺኡ። ምስዚ ኩሉ ግፍዕታት እዚ ብምግንዛብ ኣብ መወዳእታ እንታይ መልእኽቲ ከተመሓላልፍ? እቲ ቁጽሪ እውን ውሑድ ኣይኮነን። ኣስታት 90 ሽሕ ኤርትራዊ ብባርባራዊ ግፍዒ ተባሪሩ በዛ ጭፍራ ወያነ እዚኣ። ምስዚ ኩሉ ግምት ብምእታው እቶም 90 ሽሕ ኤርትራውያን እውን ኣብ ቅድሜኺ ኮፍ እናበልኪ እንታይ መዛዘሚ ሓሳባት ትብልሎም ነዞም ተኸታተልትና ኤርትርያ ሜድያ ኔትወርክ ንኹሎም ኣብ መወዳእታ? ኣነ እቲ ኣብ ኩሉ ኤርትራዊ ዝተሰጎገ ዝተበጽሐ እንድዩ ዝብሎ ዘለኹ ሲ ምንም ዘይተጋነነ እዩ። ኣብኡ ከሎ ከማን ብዙሕ ከማን ዝተረስዐ ክህሉ ይኽእል እዩ። ዓሰብ ምስ ኣተና 8 መዓልቲ መስለኒ ጸኒሕና ኣብቲ ሆቴል ስጋዕ ኣብ ነብስና ዝምለስ ማለት እዩ። ካብኡ ብሰለስተ ትሪፕ ብኣይሮፕላን ኢና መጺና። ናብ ኣስመራ? ናብ ኣስመራ ብመርከብ ከማን ኣይመጻናን እዩ። ደልታ ዝብል ኣይሮፕላን ኣይርስዓንን እዩ። መጺና ኤርፖርት፣ ኤርፖርት ዕምባባ ሒዞም ተቐቢሎምና። ካብ ኤርፖርት መሊስና ብዙሕ ጸገም ስለ ዝነበረና፣ ብዙሕ ሃስያ ስለ ዝነበረና፣ መኪና ተዳልየን ቀንየን ደንበስኮ ከይድና። ደንበስኮ ንሕና ኣዕሪፍናሉ ማለት እዩ። ዓራት ተዋሂብና፣ እወ፣ ደቀምሓረ ምግቢ ተዳልዩ፣ ተጋደልቲ ነይረን ዝሰርሓ፣ ከ2000 ዝኸውን ገንዘብ ሂቡ፣ ኣቑሑት ሂቡ መንግስቲ። ኣብ ሻብዓይ መዓልቲ ድዩ ገለ ኣጣይስና ማለት እዩ። ኮታ ክንመጽእ 25 መዓልቲ ወሲድልና ማለት እዩ፣ ካብ ገዛና ካብ ንወጽእ። ብጠቕላላ ማለት እዩ። ክሳብ ኣስመራ ትኣትዉ? እወ፣ ስጋዕ ኣስመራ ንኣቱ። ካብ ኢትዮጵያ ተበጊስኩም ክሳብ ኣስመራ ትኣትዉ? ስጋዕ ኣስመራ ንኣቱ። እሳ ኣብታ ካልኣይቲ ክፋል ንሰማዕትና ቆጸራ ሒዝናሎም ዘለና ክትገልጽዮ ኢኺ፣ እሱ ከመይ ከም ዝነበረ እቲ ኣቀባብላ። ሕጂ ግን ምስቲ ነዊሕ ዓመታት ዘጥረዮ ንብረቱ ጠንጢኑ ዝመጸ ብባርባራዊ ግፍዒ ብናይ ወያነ፣ ደሓር እውን ዝተሃገረ ንብረቱ፣ ጋራዣቱ፣ ህንጻታቱ፣ ባላሰታቱ፣ ንግዳዊ ንጥፈታቱ ኩሉ ጠንጢኑ ዝመጸ ኤርትራዊ እናዘከርኪ፣ ሳንቲም እውን ከየልዓለሉ ናብ ኤርትራ እተሰጎ፣ ንዑ እናዘከርኪ መወዳእታ እንታይ ትብሊ? ኣነ ብሕልፊ ብዛዕባ ድሬዳዋ እንድየ። ብዛዕባ ድሬዳዋ ዳርጋ እቶም ዝበዝሖም ሓሊፎም እዮም። ንሕና ኣለና፣ እቶም ዘለና ጽቡቕ ኢና ዘለና፣ ደሓን ኣለና ማለት እዩ። ኣብዚ መጺኻሲ ብክልተ እግርካ ረጊጽካ፣ እዚ ኩሉ ንብረትካ ገዲፍካ፣ መሊሽካ ሰብ ኮንካ ምስራሕ መቸም ካልኣይ ምፍጣር እዩ ገይረ ዝወስዶ ማለት እዩ። ጽንዓት እውን ዝሓትት። ጽንዓት እውን ዝሓትት እዩ። ሕጂ እንታይ ይብላ፣ ኣነ ኣዲስ ኣበባ ከይደ ነይረ፣ ናብ ወደይ ምስ ከድኩ፣ ብሓንሳእ ተኣኪበን እየን ጋቢዘና ንኢትዮጵያ። ኣብ ኣዲስ ኣበባ መጺኤን ነተን ቀደም ምሳይ ዝነበራ ብዙሕ ዓመት ኣምሓሩ፣ ኣዋፂኤን ዓብዪ ዳስ ተኺለን እየን ጋቢዘናኒ። ሕጂ እንታይ እዩ ዝበሃል ኣሎ ብምሕርኛ? ያርጩመ ምገዳ ኣለዉ። ኣርጩመ ማለት መግረፍቲ ማለት እዩ፣ ሓለንጊ ማለት እዩ። ናይ ሓለንጊ ምገዲ ኣለዎ ንዓይ ማለት እዩ። ኣብዚ ሰሪሕኪ እዚ ኩሉ ገዲፍኪ ብዛዕባ ደቅኺ በቃ ኢዱ እምቢርልኪ ኣምላኽ፣ እሞ ከዓኒ ኣጥሪኺ፣ ኣብዚ ከዓ እንዳሰራሕኪ ናብዚ ምብቃዕኪ ሲ ያርጩመ ገዳ ኣለዎ ኢለናኒ። ናይ ማህረምቲ ሲ ገዲ ኣለዎ። ዋላ ሓለንጊ ከምዚ ገይሩ ክወቕዓካ ከሎ ሲ ንፅቡቅ ክኸውን ይኽእል እዩ። ነቲ ገሊኡ ንፅቡቅ እዩ ኮይኑ፣ ንፅቡቅ እዩ ኮይኑ። ናቶም እዚ ኩሉ ንብረት ዘይገበርዎ ነገር የለን እኮ። ዘይገበርዎ ነገር ሲ የለን። ኢንሹራንስ ትሰርሕ ኣላ ሓንቲ ሰበይቲ፣ በዓል ቤታ፣ መዓት ሕጂ ከይዱ ማለት እዩ፣ ምስ ተኸፈተ ቁሩብ ዳርጋ ክኽፈት ቁሩብ ምስ ተረፎ ሽጦ ሽጦ ኢሎሞ 37 ሚልዮን ድዩ ገለ ሸይጥዎ እቲ ገዛ ብደላሎ። ምስ ሸየጦ ከተምፅኦ ስለ ዘይትኽእል እቲ ገንዘብ ካልእ ከዓ ግዛእ ብልዎ፣ ይዕንዝዙኻ እዮም። ካልእ ግዛእ እሞ እቲ ካልእ ኣብ ባንኪ ይቀመጠልካ ብልዎ። ረኺቦምሉ ኩሉ ነገር፣ እንታይ ሽሙ ኢሉ ገዛ ረኺቦምሉ ደላሎ ገለ ኢሉ ብሕጋዊ መገዲ ሕጋዊ ካርታ ገዚኡ 6 ሚልዮን ድዩ ገለ ዕርቡን ሂቡ ናይ ሓሶት ኮይኑ እቲ ካርታ። ናይ ሓሶት ኮይኑ። ናይ ሓሶት ኮይኑ። ቁማር ተበሊዑ ሰብ። ቁማር ተበሊዑ። እቲ ገንዘብ ኣየውፅኦን። መፂኡ ብዚ ጀነን ጀነን ይብል ነይሩ። ኩሉ ሰብ ይሰምዓኒ ኣሎ። ናይ ብሓቂ እየ ዝዛረበካ ዘለኹ። ኣብዚ ብዙሓት ኣዕሩኽቲ ኣለዉ። ወያነ ካብ ኣዲስ ኣበባ። ተፃዊቶምሉ። እወ፣ እወ። መዓት ኣሎ፣ መዓት ክፍኣት ሽም። እዋ። ኣነ ብጣዕሚ ዝገርመኒ እንድዒ ከምዚ ዓይነት ንኡ ጥራሕ ዝተዋፈሩ ኣለዉ ንክፍኣት። ንክፍኣት ጥራሕ ዝተዋፈሩ ኣለዉ ማለት እዩ። ኣነ እዚኣቶም ሲ ክነብር ድዩ ነቲ ናይ ህዝቢ ትግራይ መሲልዎም ማለት ድዩ? ከመይ ገይሩ እዩ ክነብር? ከመይ ጌርካ ኢኻ ምስ ትግራይ ተባኢስካ ክትነብር ትኽእል? ዋላ ንዕኦም ከማን። ሰብ እኮ ክላሽ ሒዙ ክሓርስ ኣይክእልን እዩ። ፍሉጥ እዩ። ኣብቲ ዶባት ቦምብ ሒዝካ ዲኻ ክትሓርስ? ከተእትዎ ክትኽእል ዶ ዓፂድካ? ደቂስካ ክትሓድር ትኽእል ዶ? ዝገርም። ፍሉጥ እኮ እዩ። ሓቂ ንምሕባእ እዚ ኩሉ እንታይ ኣድለየ? እንታይ ኣድለየ? እንታይ ኣድለየ? ንዕኦም ንዓናስ ፅቡቕ ዘይምኾነን ነይሩ። ኣበይ በፂሕና ምሃለና? ተለኻኺምካ ጥፋእ። ህዝቢ ኤርትራ እውን በዓል ውዕለቶም እዩ። እምቧ። እንታይ ገይሩ ህዝቢ ኤርትራ? ህዝቢ ኤርትራ እሞ ዝገበሮ ነገር የለን። ካርትኡ ፍሉጥ፣ ደቡ ፍሉጥ፣ ደባእሲ እኮ የለን እዩ። መጀመርያን ውግእ ክኸውን ኣይነበሮን እዩ። ካልኦት ከዓ ስለ ዝኣተዎ፣ ፑሽ ስለ ዝገብርዎም፣ ስለ ዝድፍኦም ክኸውን ይኽእል እምበር፣ ከመይ ጌርካ እዩ እሞ ዝንበር? ኣነ እዛ ገዛ እዚኣስ፣ እዚኣን እዚኣንስ ናተይ ናትካን መንደቕ እያ። በቲኣ ኣነ እንድሕር ዘይፈትየ ክትነብር ትኽእል? እዚኣ እንድሕር ፍሪሰያስ ንክልተና እያ ክትፈርስ እኮ። ንዓይ ጥራሕ ኣይኮነትን ትፈርስ። ኳሕኳሕ እንዳበልካ እኮ ድቃስ ክትከልኣኒ ኢኻ። ከመይ ጌርካ ቀሲንካ ክትነብር ትኽእል? ኣነ እስኻ ማለት እዩ። ጎረቤት ኮንካ። ካብዚ ሙሉእ ኢትዮጵያ ህዝቢ እኮ ናይ ትግራይ ህዝቢ እዩ ዝቐርበና ንዓና። ሓደ ቋንቋ፣ እሱ ኸ እቲ ሽግር ኮይኑ ዘሎ። ሓደ ቋንቋ፣ ሓደ ሕብረተሰብ። እቲ ብጣልያን ዝተገዝአ፣ እቲ ብጣልያን ዘይተገዝአ። ከምኡ ስለ ዝኾነ እዩ። ክሓስቡስ ነይርዎም። ክሓስቡ ነይርዎም። ይበኣስ እኮ እዩ ሰብ። ከም ትዕረቕ ከዓ ክትሓስብ ኣለካ። ክትበኣስ ከለኻ፣ ጽባሕ ንግሆ እንታይ ክምልስ እየ፣ እንታይ ክገብር እየ ኢልካ፣ እዚ ብታሪኽ እኮ ተሰኒዱ እኮ እዩ ክነብር። ዋላ 1000 ዓመት እምበር፣ ዋላ ሙሉእ ዕድመ እምበር ክህሉ እዩ። ምዕራግ ከዓ ኣይተርፍን እዩ፣ ፍሉጥ ስለ ዝኾነ። እዚ ግን ክስነድ እዩ። ክሓፍሩ እዮም ሽዑ። ደቆም፣ ደቂ ደቆም ሲ ክሓፍሩ እዮም። ነዚ ታሪኽ እዚ ከመይ ገይሮም እዮም ክጽሕፍዎ? ከመይ ገይሮም እዮም ከቕርብዎ? ከመይ ገይሮም እዮም ክነግርዎ? ንስድሩ። ንውላድካ እኮ ጽቡቕ ነገር ተነገርካዮ እዩ እምበር፣ ጽቡቕ ነገር ተትረፍካሉ እዩ እምበር፣ ጽቡቕ ነገር ተውረስካዮ እዩ እምበር፣ ከምዚ ኣውሪስካ ከምዚ ዓይነት ክፋእ። ሕጂ ኸ ትገብርዎ ዘለዉ? ክስም ኣብ ዓለም ተገይሩ እኮ ይፈልጥኒ፣ ሕጂ እውን ትገብርዎ ዘለዉ። ዋላ በቲ ጥቕኦም ዘሎ፣ ምስኦም ከመይ ገይሮም ክነብሩ እዮም? ናበይ እዮም ክነብሩ? ተኸቢብካ በትን በትን ክትነብር ትኽእል ዶ? እንታይ ዓይነት ኣእምሮ እዩ ዘለዎም? ኣነ ክርድኣኒ ኣይክእልን እዩ። ከምዚ እቶም ምርኣይ እኮ ይደንቆምካ። ናይ ኢትዮጵያ ቴሌቪዥን፣ ብሕልፊ ናይ ክልል ኣምሓራ ቴሌቪዥን ክትሪኦ ከለኻ፣ ኣነ ርእሰይ እየ ድሓመም። ኣብ ክሪኦ ኣይደልን እየ። እንታይ እዩ ከምዚ ዓይነት ክፍኣት? ኣብ ጻሕሊ ዶ ሰብ ሓሪ እዩ? ኣብ መብልዒ እንጀራ ዶ ሰብ ሓሪ እዩ? ድሙ እኮ ከምኡ ደይ ትገብር? ነቲ ቀልቀላ እኮ ትደፍኖ እያ። ደፊና ትጨንዎ ከማን፣ ይጨኑ ዶ ይጨኑ እንዳለ ተረጋግጽ። እታ እንስሳ። እታ እንስሳ። ኣብዚ ከምኡ እንዲዮም ዝገብሩ ነይሮም ኣብ ናትና። እታ ኣብ ኤርትራ እተገብረት፣ ንሕና ክንስጎግ ከለና፣ ቀዳማይ ወራር፣ ካልኣይ ወራር፣ ሳልሳይ ወራር ኣብ ኤርትራ ዝተገበረ ደው ኢልና ስኢንና እምበሪ፣ ካብኡ ድኸፍእ እዮም ገይሮም። ኣብ መስጊድ ኮንዶም፣ ኣብ ቤተ ክርስቲያን ኮንዶም። መጽሓፍ ቅዱስ ኣብ ሰይጣን ከማን ከምኡ ይገብር እዩ። ነቲ ጻዕሊ ሰሓሪኦም ዝኸድንዎ። ነቲ እኽሊ፣ ነቲ ስርናይ፣ ነቲ ማሸላ፣ ነቲ ብርስን ብሓንሳእ ውስ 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 ውስ። እንታይ ከምዚ ዓይነት ክፍኣት? ከምዚ ዘፍጥር እዩ ሰብ? ክፍጠር ኣይክእልን እዩ። መንግስቲ ናትና ወረጃ ኮይኑ እምበር ብዙሕ እኮ መዓት ክፍኣት ኣሎ እኮ ዝገበርዎ ብሰንዓፈ ብዓዲ ቀይሕ ንፈልጥ ኢና ንሕና። ክንደይ ህዝቢ ሓንጎሉ ከም ዝተበላሸወ፣ ክንደይ ህፃውንቲ። ብመዓልቱ ክወፅእ እዩ። እወ። ግን እዚኦም እታ ኣባና እተገብረት ኣብኣ ትድገም ኣላ። ሕጂ ምስ ረኣይዎ ፈሊጦሞ። ኣይፈልጥዎን እዮም ነይሮም። ብሓንሳእ እዮም ህዱ ብሉ ነይሮም። ሕጂ ግን ጽቡቕ። እንቋዕ ኮኑ ዘይኮነሲ ይፍለጥዎ። እንቋዕ ፈለጥዎ። እወ፣ እንቋዕ ፈለጥዎ። ኣብ ጻሕሊ ኣይሓርእን እዩ ሰብ። ንሕና መኣዲ ስድራና ደልመዱና ዮናስ ተባሪኹ ቁረብ ኣቦኻ ከይበረኽልካ ኣይትበልዕን ኢኻ። ክትስእ ኮላ ተመስገን ኢልካ መብልዒ እንጀራ መኣዲ ቅርጫት ተሳሊምካ ኢኻ ትትስእ። ኩልኻ ካብ ሓደ ኣብኡ ኣይትሓርእን ኢኻ። ብሓንሳእ ኣብኡ። ከምቲ ኣነ ከመይ ገይሮም እዮም ጓ ዝከዓብ ዝኸ በጺሖም? ይገርመካ እዩ። ኣነ እንድዒ፣ ውይ፣ በስመ ኣብ ወወልድ ወመንፈስ ቅዱስ። እንድዒ። ኣብ መወዳእታ እንታይ መልእኽቲ ተመሓላልፊ? ብኣ ክንዛዝም መምህር ህይወት ገብረሚካኤል። ኣነ ደኣ ንኤርትራ ህዝቢ ዘጋጠመኒ ብጣዕሚ ብዙሕ እንድዩ። ኣባይ ጥራሕ ዘይኮነስ ኣብ ኩሉ ፍሉጥ እዩ። ዝዛረቦ ዘለኹስ ፍሉጥ እዩ። ዝበጽሐ እንድዩ። ብዛዕባኡ ሲ፣ ብዙሕ እየ ተዛሪበ። ኣነ ጥራሕ ዘይኮነስ ኩሎም እዮም ዝዛረቡ። ኩሉ ዝተሰጎገ ነናቱ ይዛረብ እዩ ማለት እዩ። ኣነ ንኤርትራ ህዝቢ ከምታ ዝደለኻያ ስንኻ ነኺስካ በርትዕ። ከም ህዝቢ መጠን ክትነብር ስለ ዘለካ ኣብ ዓድኻ። ኣበይ ክንከይድ? ኣብዚ ኢና ተፈጢርና እኮ። ተደፊእና፣ ተደፊእናስ ኣበይ ኢና ክንኣቱ? ክንነብር ስለ ዘለና። ክንነብር ስለ ዘለና ከዓ ስንና ንንከስ። እንታይ ደሞ ክንገብር? ንገብሮ ነገር የለን። እቲ ናይ ትማል ግፍዒ ከይድገመና ሕጂ እውን ንጽናዕ እዩ እቲ መልእኽቲ። እወ፣ ንጽናዕ። እወ፣ ንጽናዕ። ስንና ንንከስ። ሓደ ንኹን። ኣብ ውሽጢ ሃገር ንሃሉ ንኹላትና፣ ንኹላትና እታ በትሪ፣ እታ ጥይት ብሄረሰባት እንዳመረጸት ኣይኮነትን ትወቅዕ። ሓንሳእ እንድሕር ወዲቓ ንኹሉ ሰብ እያ። እዚ ኩሉ ሮኬት ተሰንደወ ካቴድራል ወዲቑ ተትኸውን ነይሩ፣ እ? መን እዩ ዘይመውት? ኣስላማይ ይመውት ኣብኡ፣ ክርስትያን ይመውት ኣብኡ፣ ቆልዓ መውት፣ እንስሳ መውት፣ ኩሉ። ህንጻ ፈርስ። ሓንቲ በትሪ እያ ትወቕዓና፣ ናይ ጸላኢ በትሪ። ንኹሎም ኤርትራውያን ማለት፣ ንኹሉ ብሄረሰብ። ከምኡ ዝበሃል ነገር የለን። ሕጂ እውን ሓደ ምዃን። ከምቲ ጸኒዕዎ ዘሎ፣ ሕጂ እውን ሓደ ምዃን። ዓድኻ ምኽባር፣ መንግስትኻ ምኽባር፣ ፖለቲካ ምፍላጥ። ኣይፈልጥን እዩ ማለት ኣይኮነን። ብጣዕሚ ናይ ኤርትራ ህዝቢ ኩሉ እዩ ዝፈልጥ። ኢሞሽናል ዝኾነ ህዝቢ ኣይኮነን እዩ። ኩሉ ይጽበ እዩ። እንታይ ሽግር ከም ዘሎ እሲ ፍሉጥ እዩ ማለት እዩ። ይፈልጦ እዩ እቲ ህዝቢ። ስለዚ ከምኡ ኢልና ክንቅጽል፣ ንደቅና ከዓ ብሰላም ክነብሩ እግዚኣብሔር ሓግዘና እየ ዝብል ኣነ። ካልእ ኣይኮነን እዩ። ሕጂ እቲ ነገር ትደልዮ ንሰብ እኮ፣ ነገር ትደልዮ ንሰብ ቁሩብ እንዳ ገደፍካሉ ሕድገታት እዩ። ናይዚኦም እኮ ጭፍን ደለ ጸልማት እዩ ኮይኑ። ጸድፊ፣ መትሓዚ ዘይብሉ። ክንነብር ስለ ዘለና ሓደ ንኹን እየ ዝብል ኣነ። ካልእ ድብሎ ነገር የለን። እቲ ድብሎ ዘሎ፣ እቲ ዝምልከቶ ኣካል ከኣ ኩሉ ግዜ ነስተማቕሮ፣ ኩሉ ግዜ ይሓልፍ እዩ። ዋላ ሓንቲ ማለት ሲ ጸገም የሎን ክብል ኣይክእልን እየ። ክትጽገም ትኽእል ኢኻ። ፍሉጥ እዩ። ግን ካብቲ ዝሓለፈ ጸገም ክበዝሕ ኣይክእልን እዩ። እንተወሓደ፣ እንተወሓደ ሕጂ ኣብ ፈቐዶ ጽርግያ ዝቐትለና ሰብ፣ ዝሓንቀና ሰብ ብሽቦ፣ መንእሰይና እንዳጎተተ ዝደፍር የለን። ሰላም ኢና ንሓድር ዘለና፣ ሰላም ኣሎ ኣብቲ ዓድና። እዛ ሰላም እዚኣ ከዓ ክትቅጽል ስንኻ ንኸስ እየ ድብል ንኤርትራ ህዝቢ እሳ እየ ክብል ዝኽእል። ናይዚኦም ተዘሪቡ ይውዳእን እንዲ ኩሉ ግዜ ክንዛረብ ኢና ስጋዕ ንመውት። ናይ ወያነ ክፍኣት ደኣ ኣለዉ ርእስና ማለት እዩ። ጽቡቕ መምህር ህይወት ገብረሚካኤል፣ ኣብ መወዳእታ እውን ጽቡቕቲ ነጥቢ ብምቕማጥ ኢኺ ዛዚምክላ። ቅድም ቀዳድም ሃገር ትቐድም ኢልክና። ዝኾነ ኤርትራዊ ውሽጢ ሃገር ይሃሉ ኣብ ደገ እውን ብዋጋ ሃገራዊ ድሕነቱ ክጻወት ከም ዘይብሉ፣ ሃገራዊ ድሕነቱ ኣብ ዋጋ ዕዳጋ ከእቱ ከም ዘይብሉ እውን ጽቡቕ መልእኽቲ ኣመሓላሊፍክልና። ሓንቲ ካብቶም ባርባራዊ ግፍዒ ተሰጒግኪ ናብ ኤርትራ ዝመጻኺ ናብ 98 99 ነዊሕ ዓመታት ኢኺ ኣብ ኢትዮጵያ ተቐሚጥኪ፣ ግን ነቲ ኩሉ በብዓመቱ ክንደይ ዓመታት ዘጥረኽዮ ንብረትኪ፣ ዋኒንኪ ገዲፍኪ ሳንቲም እውን ከየልዓልክሉ ሓንቲ ካብቶም ብፒጃማ ሒዝኪ ጥራሕ በታ ለይቲ ተኸዲንክያ ዝነበርኪ ሰዓት 2 ለይቲ እውን ስለ ዝተሰጎግኪ ኢኺ ናብ ኤርትራ ዝመጻኺ። ካብቶም 90,000 ንብሎም ዘለና ኤርትራውያን ንውክልና ንሎሚ ንዓኺ ኣምጺእናኪ ኣለና። ኣብ ቀጻሊ እውን እቲ ዛዕባ ኩሉ ሕውስውስ ከይነብሎ ኣብ ኤርትራ ምስ መጻኺ ዝነበረ ስነ ስርዓት ከ እንታይ ይመስል ነይሩ? ክሳብ ሕጂ በጺሕክዮ ዘለኺ ደረጃ ምዕባለ ከ እንታይ ይመስል? ተኸታተልትና ከምዛ ሒዝናያ ዘለና ቆጸራ ኣብ ቀጻሊ ድሕሪ ገለ እዋን ሒዝናልኩም ክንመጽእ ኢና ምስ መምህር ህይወት ገብረሚካኤል። ንሎሚ ግን ህይወት ገብረሚካኤል ጋሻና ኮይንኪ ብኽብሪ ንዕድሜና ኣኽቢርኪ ኣብዚ ተረኺብኪ ነዚ ሓበሬታ እዚ ነቲ ባኺ ዘጓነፈ ተጓንፎታት ንተኸታተልትና ክተዕልሊ ፍቓደኛ ምዃንኪ ደጊመ ደጋጊመ ኣመስግነኪ። ኣብ ቀጻሊ እውን ብኻልኣይ ክፋል ክንረኽበኪ ኢና። ምስ ኩሎም ተኸታተልቲ EMN ኢኺ ቆጸራ ትሕዚ ዘለኺ። ኣዚና ነመስግን። እሞ ክቡራትን ክቡራንን ሰማዕትና፣ እቲ ኩሉ ዘጋጠመ ባርባራዊ ግፍዒ ናይ ጭፍራ ወያነ ሰሚዕኹም ኣለኹም። ንሎሚ ኣልዒልና ዝጸናሕና ዛዕባ ድማ ኣብኡ ዘተኮረ በዚ ንዛዝም። ምሳኻትኩም ዝጸናሕኩ ብምድላውን ብምቕራብን ዮናስ ኣብርሃም ገርኣልፋየ፣ ብወገን ሰኣልትና ብየማናይ ወገን ዘሎ ሚካኤል ህዝቅያስ ኢና። ፊት ንፊተይ ዘሎ ካልኣይ ሰኣላይና ድማ ሰለሙን ደበሳይ ኢና። ክሳብ ከም ሎም ብኻልእ ትሕዝቶ ንራኸብ፣ ኣብ ዘዘለናዮ ሰላም ሰፎነ ቅነ ንኹልና። ኩልኹም ተኸታተልቲ ኤርትርያን ሜድያ ኔትወርክ ድማ ኣዚና ኢና ነፍቅረኩም። ብሩኽ ቅነ።